ኣብ ላይን ዘለኻ? ኣነ ዶ ኾነ ይመስለኒ። መን ኢኻ? ዳዊት ዲኻ? ተስፋ ልደት እየ። ተስፋ ልደት መርሓባ። ኦኬ፣ ሓንሳእ ጽንሓን ተስፋ ልደት። ኣነ ዶ ኾነ ይመስለኒ። ሓንሳእ ጽንሓን ተስፋ ልደት። ኣብ ላይን ዘለኻ ሕጂ ዘእተኾ መን ኢኻ? መብራህቱ። መብራህቱ ክጽበየኻ፣ ተስፋ ልደት ኣሎ ቅድሜኻ። ተስፋ ልደት፣ እታ ናትካ ኮምፒውተር ሚዩት ግበራ። ኢኮ ትገብር ኣላ። ኣነ ኮምፒውተር የብለይ፣ ገለ የብለይ። መቓልሕ ክኽፈት ኣሎ እሞ ናብ ገለ ስማዕ ኣሎ። እንዳ ሬድዮ ገለ ዝኸፈትኩሞ ኮምፒውተር ኣሎ? ኣብ ኢደይ ክሕዛታ ቴሌፎንሲ ኣብ፣ ኦኬ፣ ሕጂ ኸ? ስቲል ክፈት ኣሎ። መብራህቱ ገለ ዝኸፈትካዮ ኮምፒውተር ኣሎ? እወ፣ የጥፍእ ኣለኹ። ካልኦት እዮም እምበር ኣነ ኣብ ሓንቲ ሓንሳእ ኢሞት ግበራ መብራህቶም። ካብ ኣኽሪ ሓበ ቀለለ። ኦኬ። ተስፋ ልደት፣ ተስፋ ልደት፣ go ahead። ኦኬ፣ ሰላም፣ ሰላም ኩልኹም። ሰላም ጅግና ረዲ፣ ሰላም ጅግና ናዝ፣ ሰላም ኩልኹም ተሳተፍቲ ኣሕዋት ብጾት። ሰላም ካብ ልዕሊ ኩሉ ጓል ጅግና ገብረ ህይወት ሕምበርቲ ፍረወይን ሓብተይ። ኦኬ፣ እንታይ ክብል ብሓጺሩ ሲ፣ ኣለኹ እንደ ምሳኹም ካብ ከደ ቀኒ ኣለኹ ንምባል እየ መጺአ ዘለኹ እምበር ብዙሕ እንታይ ኣይኮነን። ስለዚ ብቐዳማይ እቲ ግዜ ጸቢብ ስለ ዝነበረ ክሓትትን ርእይቶ ክህብን ኣይተበልኩን። ግን ኣለኹ። ብሕጽር ዝበለ ግን እንታይ ክገብር፣ ኣብ ዝሓለፈ ግዜ ብፍላይ ናይ ብጻይ ዘካርያስ ሃብተን ናይ ጃንሆይ መብራህቱ ከስምረለን እየ ዝደሊ ብሕጽር ዝበለ። ምኽንያቱ ንሕና ንንጹር ዕላማ ኣብዚ ተኣኪብና ስለ ዘለና፣ ንለውጢ ከዓ ስለ ዝኾንና፣ ኤርትራ ካብ ትኸዶ ዘላ መገድን ዘላቶ ገምገም ደልሃመትኒ ክትድሕን ስለ ዝኾነ፣ ድንግርግር ዝበለ ጉዳዮም ዘይወድኡ፣ እንዳረኣዩ ደዓሩ፣ እንዳሰምዑ ዝጸመሙ ከነሳሲልና ነጥፍኦ ግዜ ክህሉ እንተ ደኣ ኮይኑ፣ ግዜኻ ምብታን እዩ ማለት ብሓጺሩ። ዋላ እውን ንዘካርያስ ክምልሰሉ ከሎ ብቐዳማይ ረድኢ ኢሞሽን ዝበሎ ኢሞሽን ኣይኮነን ናይ ዘካርያስ፣ ፋክቹዋል እዩ። ኣብ ባይታ ዘሎ ሓቂ ስለ ዝኾነ፣ ንሕና እንተ ደኣ ብመጠንቲ ኣብ ኤርትራ ዘሎ ነውርን ግፍዕን ጥፍኣትን ካብ መጨረሽታ ንብገስ ኣለና ኮይንና፣ ኣኮሞዴት ናይ ምድንጋርኒ ናይ ሓዲግ መዲግ ምግባርኒ ክኾኑ ዝደልዩ ኣቐዳምነት ክንህቦም ማዕርነት ኣይኮነን ብሓጺሩ ማለት እዩ ብሓጺሩ። ኣብ ናይ ሕጂ ሰዓት ግን ኣገዳሲ ናይ ሎም መዓልቲ ዮሃንስ፣ ዮሃና፣ ዮሃንስ ጸጋይ ጅግና። ምኽንያቱ እዚኦም ምስ ህግደፍ ጸኒሖም ትብሎም ዘለኻ ብጻዕሪ ናትካ ይኹን ብተበግሶኦም ኣብ ደንበ ፍትሒ ኣብቲ ተቃወምቲ ክብልዎ ዝጸንሑ ጠጠው ምባሎም ናይ ዓወትና ምቕራብ እዩ። እንደገና ናትካ ዮሃና ብለካ ኮማንድስ ኣሕዋትና ንቁሩብ 6 7 ዓመታት ኣንጻር ህዝቦምን ሃገሮምን ተዋጊኦም ምሳና ምስ ተሰለሱ ምስ ህዝቦም ግን መሪሖም ኣዐዊቶም እዮም ንቃልሲ። እሞኒ ዓወትና ይቀራረብ ኣሎ። ኣጆኹም ኣጆና ክብል እየ ዝደሊ ማለት እዩ ብሓጺሩ። ንናይ ከይረሳዕክዎ እውን ንናይ ረድኢ እውን፣ መን እዩ እቲ ኣሜሪካዊ ንኤርትራ ዝበለ ማለት እዩ? ጆን ፎስተር ዳላስ ማለት ናይ ስቴት ዲፓርትመንት ሓላፊ ዝነበረ ምስ ሓዉ እኳ ደኣ ኤለን ፎስተር ዳላስ ዝበሃል ናይ CIA ሓላፊ ነይሩ እቲ ግዜ እቲ ናይ ኣሜሪካ። ጆን ፎስተር ዳላስ ከኣ ናይ ስቴት ዲፓርትመንት ነይሩ ማለት እዩ። ስለዚ እዚኣቶም እዮም ብዛዕባ ናይ ኤርትራ from the point of view of justice Eritrea should get its sovereignty, but ኢሉ ሽዕኡ ናይ ኤርትራ ናጽነት ግን ካብ ናይ ኣሜሪካ ጥቕሚ ኣብ ትሕቲ ግዝኣት ሃይለ ስላሴ ክትቆረን ኣለዋ ዝበሉ ማለት እዩ። ሓንሳእ ኣብኣ ጠጠው በል። ኩልኹም እዚኣ ጋር እዚኣ ትደግምዋ ኣለኹም። ብዙሕ ዘይረኣኹሞ ነገራት ክህሉ ክእል ክኸውን እዩ። ስለምንታይ እዩ ኣሜሪካ ናትና ጥቕሚ ስለ ዘይኮነ ክትጸንሕ ዝብል? ካልእ ተጻባኢ፣ ካልእ ንሳቶም ዝሓሰብዎ ካልእ መንግስቲ ኣብ ተቐልቂሉ ዝነበረ ከም ዝነበረ ትፈልጡ ዶ? ዋ፣ ግደፈሉ ሕደጎ። እ? ኣለኹም ዶ ንኩልኹም? ገብረ ህይወት ተኽሊት፣ ኣሜን፣ ሬዲ። እወ፣ ናባኻ። እንታይ እያ ክብለኩም ደልየ መስለካ? ናይ ኣሜሪካ ጥቕሚ ፊዚካሊ ንኤርትራ ጥቕሚ ስለ ዘለዎ ነይሩ ኣይኮነን። ኤርትራ እስራኤል ትበሃል ሃገር ግን ሓደ ሰብ ክምልሳ ክእል የለን። ኣብቲ ግዜ እቲኡ በዓል መናሂም ኣብ ኤርትራ መጺኦም ናይ መጻኢት ኤርትራ መራሕቲ ንክኾኑ ዝመሃሩ ዝነበሩ። ኣብቲ ግዜ እቲ ፍልስጤም ኣብ ትሕቲ እንግሊዝ ነይራ፣ ንሕና ኣብ ትሕቲ እንግሊዝ ነይርና። ንሳቶም ንእስራኤል ንክምስርቱ ክልተ ሃገር ብሓንሳእ ክምስርቱ ስለ ዘይክእሉ እዮም ንዓና ዓሚጾምና። እዛ ንእስራኤል ትብል ቃል ግን ዋላ ኢሳያስ ጀሚሩ ዝኾነ ይኹን ሰብ ነዚኣ ኣይሓልፋን እዩ። ትኺሉ ናብ ኣሜሪካ የሰግር። ኣሜሪካ ናታ ጥቕሚ ዝነበረ እስራኤል ሃገር ንክምስረት ጸገም ስለ ዝፈጠረላ ንኡጋንዳ ኸይዳ ሒዛቶም ኡጋንዳ ኣይንቕበልን ኢና ኢሎም። እምበኣረይ ክልተ ሃገር ብሓንሳእ ክንምስርት ስለ ዘይንኽእል ኤርትራን እስራኤልን ንሓንቲኤን ንቆጽዓያ ኢሎም መዓት ፍልስጤምን መዓት እስራኤላውያን ኮይም ኣብ ኤርትራ ተጓዒዞም መጺኦም ነይሮም ንግዚኡ። ስጋዕቲ ኤርትራ፣ ኣሚን፣ እስራኤል ሃገር ትኸውን። ንዓና ቀንዲ ናብ ኢትዮጵያ ከጓዕጸና ዝኸኣለ ኣሜሪካ ምእንቲ ጥቕሚ ናይ እስራኤል ክብል እየ ዝብል ኣነ። ኦኬ፣ go ahead። ጽቡቕ ኣለኻ። ኣነ እውን ኣብኣ እየ ከስምረልካ። ንዓኣ እውን እንተ ደኣ ኮይኑ እውን ኣብቲ ናይ ጆን ፎስተር ዳላስ መግለጺ እውን ብጀካ እቲ ናይ ኣሜሪካ፣ እንታይ ሽሙ ዝበሎ Israel security and world peace ኢሉ ከዓ ጠቒስዎ እዩ ማለት እዩ። ኦኬ። ስለዚ ንሕና ግዳያት ናይ ረብሓ ናይ ካልኦት ውዲት ከኣኒ ናይ ሃፀያውያንን እስራኤልን ነርና። ሕጂ እውን እቲ ናይ እስራኤል ንናይ ኣሜሪካን ውዲት ኣብ ዝባንና ኣሎ። ስለዚ እዚ እውን ክነቕሓሉ ዝግባና ጉዳይ እዩ። ካልኣይ እታ ናይ ዕሱባት ትበሃል መርሰነሪስ ዝበላ ባሻይ፣ እወ፣ ዕሱባት እዞም በዓል፣ ብዝተፈላለየ መልክዕ ክትገልጾም፣ ዕሱባት ከኣኒ ካብ ደገፍቲ ህግደፍ መሲሎም፣ ሓልዮት ሓለይቲ መሲሎም ላንግ ላንግ ክገብሩና ዝፍትኑ ናይ ዘለናዮ ዘበን ክሳብ ዓዲል ከኣኒ ብሙሉእ ፋይናንስን ብሙሉእ መምርሒታትን ከኣኒ ዝዋፈሩ ከም በዓል ኣጋዝያን ድዮም ካልኦት ዝመሰሉ ከኣኒ ገሊኦም ኢሳያስ ዘዋፍሮም፣ ገሊኦም ከኣኒ ካልኦት ናይ ወያነ ክፍሊ ዘዋፍሮም ከኣ ከም ዘለዉ እውን ክንዝንግዕ የብልናን። እሞኒ ንሕና እንተ ደኣኒ ከምዚ ሕጂ ዮሃንስ ዝበሎ ሓድነት እቶም ናይ ብሓቂ ሓርበኛታት ኤርትራውያን ቀደም ንኤርትራ ዝበልና ሕጂ ከኣ ንኤርትራ ከም ምባል ደየኮርና ተረጋጊጹ ካልእ ኩሉ ፈሻልን፣ ፈርከሽከሽ በሃልን እዩ ብሓጺሩ። ኦኬ። ስለዚ ብሕጽር ዝበለ፣ ይበል ትንተና፣ ይበል መግለጺ ባሻይ ኣጆኻ፣ ምሳኻ ኣለና፣ ንከታተል ኣለና። I wish ከማኻ ሓሙሽተ ካብቶም ናይ ጀብሃ ዝነበሩ፣ ሓሙሽተ ከኣ ካብቶም ናይ ሻዕብያ ዝነበሩ፣ ሓሙሽተ ከኣ ካብ ሲቪልያን ዝመጹ እሞኒ፣ እዚ ኩሉ እዚ ናይ ሓሙሽተ፣ ሓሙሽተ ፕላስ ሓሙሽተ፣ 15 ሙሉእ ናይ ሪሰርች ክፍሊ ኮይኑ፣ ንህዝቢ ኤርትራ ኣብ ሓድሽ ሃዋህውኒ ሓድሽ ታሪኽኒ ክንበጽሕ ምኽኣልና ነይሩ። ብዝተረፈ ክከታተል እየ። ኦኬ። ኣጆኹም፣ ኣጆና። Thank you። Thank you። ቅድሚ ናብ መብራህቱ ምእታወይ ረድኢ፣ ኣሚን፣ ያ፣ ረድኢ ክትምልኣሉ ዘለካ ነገር ኣለካ? እዛ ናይ፣ ንሰማምዓሉ እቲ ነገር ዝፈላሊ የብሉን። ተመላላኢ ዝኾነ ነገራት እዩ። ብዛዕባ ናይ እስራኤል እንተኾይኑ፣ ዋላ ሰውራና ክጅመር ከሎ ጸረ ሃጸይነት፣ ጸረ ጽዮንነት እዩ ዝብል። ጽዮንነት ዝብል ንእስራኤል ማለት እዩ። ንእስራኤል ካብ ኣሜሪካ ፈሊኻ ድማ፣ ትረኣየላ ዋላ ክንዲ ፍረ ኣድሪ ትኸውን ነገር የለን። እታ ተኣሳሲረን ዝኸዳ እየን። እታ ኣብ ዝሓለፈ ኣርቲክል ናተይ፣ I think እታ ላስት እያ መስለኒ ከማን፣ ኣሜሪካ ሕጂ ሰብ እንዳፈለጣ ከይድ፣ ምህላውን ኣጸቢቑ ማለት እየ ካብ ናይ ቀደም ንላዕሊ፣ ዋላ እውን ምስተን ኢንስቲቱሽንስ ናይ ዓለም ካብ UN ጀሚርካ እውን እንዳተፋትሐት፣ ንዓኣተን እውን ክሪቲሳይዝ እንዳገበረተን፣ ንኔቶ ዘሎ፣ ንዩኔስኮ ዘሎ፣ ዋላ ንዩናይትድ ኔሽንስ ዘሎ ከይተረፈ፣ እዚ ኩሉ ጠቓቒሰዮ ነይረ ማለት እዩ። እታ ተጋግያ ዘይትፈልጥ ሃገር፣ ምሕዝነታ ግን ምስታ ተጋግያ ዘይትፈልጥ ሃገር፣ እስራኤል ብዓይኒ ኣሜሪካ ተጋግያ ኣይትፈልጥን እያ። ዋላ ሰብ ተወደአት፣ ዋላ መሬት እንተንጸፈት፣ ሕጂ እውን ከምኡ ትገብር ኣላ። ብኣሜሪካ ግን ክሪቲሳይዝ ኮይና ዘይትፈልጥ ኣይትፈልጥን ሃገር ኣብ ዓለም ያ። እስራኤል ጥራይ። ስለዚ ንሕና መጸይዋ ሞተት፣ ቀተልዋ ሞተት። ጸላእትና ንዓና ዝበደሉና፣ ሰብ ኮማንድስ ገይሮም፣ ሰብ መዓስከር ገይሮም፣ ንሕና እንታይ ዶ ንፈልጦም ነርና ኢና፣ እንዳ ኢንኮደ ገይሮም ኣብዑር ሓርዱ ዝመስለና ጥራይ ነይሩ፣ ሰብ ሓርዱ ነይሮም እዮም። ንዓና የጥፍኡና ነይሮም፣ ንዓና እዮም ዝስኩሩና ነበሩ። ምስ ኢትዮጵያ እዚ ኩሉ ዝሰርሑ፣ ምስ ኣሜሪካ ኮይኖም እዚኣቶም እዮም ማለት እዩ። ስለዚ፣ ኣይተፈላለናን መስለኒ። ኩሉ ኦኬ። ግዜ ግን ኣነ ዝላበዎ እንታይ እዩ? ኣብ ሓደ ምህላውና ክርዳኣና ኣለዎ ኩላትና። እቲ ክንገልጽ ከለና እቶም ንመሳሰል ኣካላት ኣብ ሓደ ምህላውና ክርዳኣና ኣለዎ እሞ፣ ደሓር ነቲ ገለ ገለ ሰንኮፍ፣ ኣበሃህላታት ወይ ከዓ ተዘሊሉ ዝሓለፈ ተመላላእቲ ምዃንና። ከምዚ ሕጂ፣ እዚ ሕጂ ካብ ናይ ዘካርያስ ጀሚርኩም ዝጠቐስኩሞ፣ ዋላ እውን፣ ናብታ ህዋኽ፣ ኢለ ኣነ ኤሞሽን ኢለ ዝገለጽክዎ፣ ኣነ ኤሞሽን ኣለኒ ንባዕለይ ኢለ እየ ሽዑ እውን። ግን፣ ኣብኡ ተገዚኤ ጥራይ ጠጠው ክብል፣ ወሳኒ ተራ ዝጻወት ስለ ዘይኮነ፣ ታሪኻዊ ትሕዝቶ ናትና ድማ እንድሕሪ ኣተልቢብናሉ ኣዝዩ ክራጎድ ስለ ዝኽእል መሰረት ዘለዎ ዘረባ ክኾነልና። ቃልስና ብሓደ መዓልቲ ብክልተ መዓልቲ ዝውዳእ ኣይኮነን። ኣብዚ ናይ ናዝ ሬድዮ ጥራይ ዝውዳእ ኣይኮነን። ኣብ ናይ ኣሰና፣ ኣብ ናይ ዓወተ፣ ኣብ ናይ ዝኾነ ሜድያ ዝውዳእ ኣይኮነን። ናይ ኩላትና ተደማሚሩ ዝኸይድ እዩ። እሱ ድማ ምስ ግዜ ዝተተሓሓዘ እዩ ማለት እዩ። ኦኬ። እቲ ናትና ጭብጥን ዘረባን ብሱል ይኹን እምበር፣ ንሕና ብስልቲ ዝኾነት ኤርትራ ከነምጽእ ኢና ንደሊ እምበር፣ ፈጋዕጋዕ ትብል ኤርትራ ጽባሕ ንግሆ እንተመጸት እውን ንሕና ትርጉም ክትህበና ኣይትኽእልን እያ። ከምኡ ኮይነን ስለ ዝኾና እየን እተን ኩለን ኣፍሪካ ትርእይወን ዘለኹም ማለት እዩ። እሞ ጽቡቕ ንኸይድ ኣለና መስለኒ። ኦኬ። መብራህቱ መነባኻ ሓደ ሰብ ኣብ ላይን ኣእትየ ኣለኹ። መን ክብል? ገብሪት። ገብሪት ክትጽበይኻ፣ መብራህቶም ኣሎ ቅድሜኻ። ጎየድ መብራህቶም። ኦኬ፣ ናዚ የቐንየለይ። ኩልኹም ብሓባራ ሰላምታ፣ ከምኡውን ንሓውና ሓርበኛ ውግእ ሓርነት ዮሃንስ ጸጋይ። ሓንሳእ እሞ፣ ሓንሳእ መብራህቶም። መብራህቶም ሓንሳእ። ገብረ ህይወት ናትካ ድያ እዛ ጫው ትብል ዘላ? ሚዩት ግበራ ገብሪት። ሰምዓን ዘለኻ ገብሪት? ኦኬ። ቀጽል መብራህቶም። ምስጋና ንሓውና ተቓላሳይ ዮሃንስ ጸጋይ በዚ ዝገብሮ ዘሎ ናይ ኢንተርነት መራኸቢ ናይ ብሓቂ ዘሐጉስ እዩ። ንድምፂ ናይ መላእ ህዝቢ ኤርትራ ንኸነስምዕ ዘብቅዓና ንሱ ማለት እዩ እምበር፣ ከምቲ ናይ ቀደም ናይ ብዘይ ረድዮን ገለን ዝነበርና ክንሰማማዕን ክንራኸብን ዘይንኽእል ኮይና ምተረፍና ነርና ማለት እዩ። ኣብቲ ቀንዲ ዘረባይ ክኣቱ። ኣንታ መን ኢኻ በጃኻ? ገብሪት ተኾይንካ በጃኻ ፕሊስ። ቀጽል መብራህቶም። ኦኬ፣ ኣብ ናይ ዝሓለፈ ሰንበት ሓንቲ ናይ መኣረምታ ናይ ዕለት ኣለሃኒ። ኣብ ናይ ዑና ህልቂት ብ1 ታሕሳስ ኣብ ክንዲ ምባል ነሓሰ ኢለያ ነይረ ማለት እዩ። ኩሉ ሻዕ ክልቲአን እዚአን የጋግየን እየን ናይ መወዳእታ ክልቲኡ ዓመታት። ካልኣይ፣ ጽቡቕ ሌላ ምስ ሓብትና ጓል ጀግና ስዉእ ገብረ ህይወት ሕምብርቲ። ኣነማ ፍሉይ መዘከርታ ኣለኒ። እቲ ጅግና ኣቦኺ ኣብ ክሳድ፣ ኣብ ትሕቲ ልቢ ትግራይ ወይ ኣብ ዓዲ በርበረ ንብርገደር ጀነራል ተሾመ እርገቱ ንግሆ ኣድብዮም ብምጽናሕ ብጽፉፍ ሓንቲ ከይተተንከፉ ንኹሎም ሰዓብቱን ንዕኡን ኣብኦ ዝሓምሸሽዎን ስጉምቱ ዘፍሸሉሉን ስለ ዝኾነት በዚኣ ኩሉ ሻዕ ዝክራ። ኣነ ኣብታ ግዜ እቲኣ ካብ ዒላ በርዒ፣ ካብ ዓተክሌዛን ንስርሐይ ንክምለስ ንኸረን ብናይ ባላተሮ ኤነትረ ምስኣተን ተጓዒዝና ንግሆ ምድሪ ሰዓት 7 ተበጊስና ብነጻ ሓሊፍና ኣብ መንጎ ድሕሪ ናይ ፍርቂ ሰዓትና ከረን ኣብ ዝኣተናሉ ሽዑን ሽዑን ናቱ ዓወታት ተቐትለሉ ሰሚዕና። ኩላ ሸበድበድ ክትብል እቶም ወተሃደራት ናይ ኢትዮጵያ ከማን ብኩሎም ኣብ ማእከል ከረን ተዘሪጎም ነይሮም እዮም። እሞ እቲ ናይ ኣቦኺ ጅግንነት ሕጂ እውን ከሐድሰልኪ መዘከርታ ፍሉይ ዘለኒ ዕለት ስለ ዝኾነት ማለት እየ። ኦኬ። ካልኣይ ዓሽ ንኣሕዋትና ናይ ኤውሮጳ ህግደፍ ዘሐጉስ ዜናይ ድሮ ሓርነትናን ናይ ፍትሕን ሰላምን ናይ ኤርትራ ዝረጋገጸሉ ወጋሕታ ብርሃን እዩ። እሞ ኣጆኹም ንኹሎም ዝተረፉ ዘለዉ ብጾትኩም ከማን ከምዚ ናትኩም ንኽስዕቡ ኩላህና ኢድ ንኢድ ካብ ሎሚ ንደሓር ጀብሃ ሻዕብያ ዝበሃል የለን። እዚ ንኽፈላልዩና ንሰውራ ኤርትራ ዘዕንቅፍ ስቕ ኢሉ ካብ ዘይምርዳእኒ ካብ ገለ ናይ ገለ ተንኮላት ዝመጸ ሕማቕ ዘይመንገድና ዘትሓዙና ካብ ሕጂ ንዮ ንዕኡ ሓምሺና ነዛ ናይ ኤርትራ ኣብ ጸላም ገልቢጥዋ ዘሎ ኢሳያስ ናብቲ ንቡራ ክንመልሳ ናይ ኩላህና ጻዕሪ እሞ ካብ ሎሚ ደቂስና ንሓድረሉ ነገር የለን። ኦኬ። ኦኬ፣ ኣብ ርእሲኡ ንኹሉ ህዝቢ ኤርትራ ብፍላይ ድማ ንምክልኻል ሓይልታት ጀጋኑ ውሕስነትና ዋርሳይ ይከኣሎ ናይ ቀደምኩም ሃገርና ኤርትራ መሬታ ወደባታ ጠፈራ ከይድፈር ባዕልኹም ትፈልጥዎ ኢኹም። ስጋዕ ናይ ዶብና ዝሕንጸጽ ዝኾነ ይኹን ኢትዮጵያ ኣብ ናይ ኤርትራ ዝኾነ ፕሮጀክት ከም ዘይትገብር ኩላህና ሲቪልና ዘለና ሰራዊትና ዘለና ብሓባር ነዚ ጠጠው ከነብሎ ከም ዘለና ናይ ሓባር ቃልሲ ናይ ነብስና ምክልኻልኒ ናይ ነብስና ድሕነትኒ እዩማ። የቐንየለይ። Thank you. You're welcome. Yeah, very much. ትምህርቲ ትወስኸሉ ነገር ኣለካ ድዩ? ኣነ የብለይን። ኦኬ፣ ገብሪት። ኣራይ ናስ ሰላም፣ ከመይ ቀኒኻ? ከመይ ቀኒኻ ጋሻ እውን? እታ ብቐዳማይ ዝሓተትክዋ ሕቶ ምናልባት፣ ካብቲ ኣረዳድኣ ኸውን፣ ምናልባት ኣብቲ ሓንሳ እሞ ገብሪት፣ ሓንሳ ኣብ ላይን ዶ እኹ መን ክብል? ኣነ ዘካርያስ እየ። ዘካርያስ ክጽበየኒ ኢኻ። ገብሪት፣ go ahead. ኦኬ። ሕጂ ኣነ እታ ሕቶይ ዝነበረ ስክፍታታት የለን ማለት ኣይኮነን፣ ወይ ደሓጉስ ነገራት እዩ ዝካየድ ዘሎ ማለት ኣይኮነን። ግን እቲ ቃል ብቃሉ ተሸይጣ፣ ምባል ኣነ ከም ርእይቶ እዩ ዝኣነ፣ ዋላ እቲ ናቱ እውን ጌጋ ከም ዘይኮነ ንዓይ ግን ከም ዝተረዳእኒ ብዙሓት ኢትዮጵያውያን ኣብዚ እዋን እዚ፣ ዳርጋ ኤርትራ ምለስ እያ ክሳብ ስዒርና ዝሰደድናዮም ጀነራላት ናይ ደርጊ እዮም ዝዛረቡ ዘለዉ ኣብ ዝኾነ ቦታታት ማለት እዩ። ካርታና ሓዊሶም ድዮም ገለ ገይሮም። ሕጂ ባዕልና ኤርትራ ተሸይጣ ክበሃል ከሎ ንባዕሉ ሞራልካ ክሳዕ ክንደይ እዩ ዝትንከፍ። ኳዕ ኢኻ ትብል ኣብኡ ከለኻ ማለት እዩ። ክስተታት የለን ማለት ኣይኮነን። ግን ንዕኦም ዕድል ኣይንሃቦም ማለት እዩ። ንዓኣቶም ዲል ኣይንሃቦም። ምኽንያቱ ንሳቶም ሃም ከብሉና በቲ ንሳቶም ዝረኽብዎ ዘለዉ ተስፋታት ተደጊፎም ሞራልና ክትንክፉ ዘይዛረብዎን ዘይገብርዎን ነገር የለን። ንሕና ኸ ሕጂ ባዕልና ካብ ውሽጥና ተሸይጣ ተሸይጣ ንሕልና ንዕኦም ዕድል ኣይንሃቦም ንምባል ክስተታት የለን ማለት ኣይኮነን። ኦኬ። ባዕልና ክንገብሮ ዝግባኣና ጉዳይና፣ ንሳቶም ሓሊፎም ክዛረቡልና በዚ ዝሕጎስ፣ ዝኾነ ይኹን፣ ኤርትራዊ የለን ክብል ደልየ። ምኽንያቱ እቲ ርእይትኡ ኩሉ ቅኑዕ እዩ፣ ግን ቃል ብቃሉ ወተሸይጣ ኢልና ክንድምድም እንድሕር ኮይና ንሕና ንሳቶም ከኣ ካብኡ ተበጊሶም፣ ዝኾነን ዘይኮነን ኣብ መራኸቢ ብዙሓን ወፂኦም ክብሉና ክእሉ ማለት እዮም። ማለት ርእሰ መምራዊ ክገብሩና ክእሉ። ካብኡ ተበጊሰ እየ እምበር ኣነ ንዕኡ ዝተዛረቦ ንምጥላል ብድሕሪኡ ኣትዩ ዝነበረ እዞም ከምዚ ዓይነታት ዝዛረቡ ሰባት፣ 50 ዓመት ዝተወልዱ ዶ ዋላ ገለ 50 ዓመት ኣይተወለድና ንሕና። 78 ኢና ተወሊድና ኣብቲ፣ ጀብሃ ክጠፍኣሉ ዝቐረበት እዋን ኣይንፈልጦን ኢና ዝብሎ ዘሎ። ብጀካ ህዝባዊ ግንባር ከማን ኣይንፈልጥን ኢና። ስለዚ ያ። ነቲ ሰብ ርእይትኡ እንተተዛረበ፣ እዚ ባ ናይ ጀብሃ እዩ ነይሩ፣ ናይ ሻዕብያ እዩ ነይሩ፣ እዚ ናይ ወያ፣ እዚታት ክተርፍ ክኽእል ኣለዎ። ኣብ ክውንነት ክንዛረብ ክንክእል ኣለና። እንድሕሪ ኣብ 50 ዝተወልደ እሞ ንኤርትራዊ፣ ተኣሽሙ ክገብር፣ ንኤርትራ ከጥፍእ እንድሕር ኣሎ ከዓኒ ብግልፂ ከዓ ከተቕርቦ ክትክእል ኣለካ። ኩሉ ሰብ ክንፅሎ ክኽእል ኣለዎ ከዓ ሰብ እንተዋይ። ኣነ ከም ምርጫ እንድሕር ኮይኑ ካብ 20 ወለዶ ተፀብፂቡ ንኤርትራ ከመርሓ ክኽእል ኣለዎ ዝብል ርእይቶ ኣለኒ። እንተ ከምኡ መረፅኩ ኣነ። ኣብ ኤርትራ ልዕሊ 20 ወለድኡ ዝፀብፀበ ሰብ ንኤርትራ ክመርሓ ኣለዎ ዝብል ርእይቶ እያ ናይ ሕጂ። ምኽንያቱ ሕጂ እዚኣቶም ኣይፍለጡን እዮም ኢልካ። ኣነ ንዓይ ብግለ ክትረኽበኒ ኢኻ፣ መን ምዃነይ፣ ወዲ መን ምዃነይ ክነግሮ ክእል እዩ ነቲ ኣነ ምስ ተዛረብኩ እታ ርእይቶ ሂብዋ። ዓሌቶም የብለይ ንኢትዮጵያ ኣነ ክሪኦም እውን ኣይደሊ፣ ዋላ ክፈልጦም እውን ኣይደልን፣ ዋላ ክሰምዖም እውን ኣይደልን። ብዶም ኣይቀርቦም፣ ዋላ ብዓሌት ኣይቀርቦም። ስለዚ ኦኬ። ቤተይ ዋላ ልዕሊ 20 ወለዶ ዝፅብፅብ ንኤርትራ ክመርሓ ደስ ዝብለኒ ንዓይ። ገብሬት፣ ሬዲ። ኦኬ፣ ፅቡቕ እቲ ዘረባ ፅቡቕ እንዲ ግን ንእሽተይ ኣብታ መወዳእታ ማለት እዩ ከመሓይሽ። ሕጂ ኤርትራውነት፣ ብዙሕ ግዜ ገሊፀ እየ ቅድሚ ሕጂ እውን፣ ዋላ እውን ኣብዚ፣ ኣብ ናትካ እውን ቀሪበ እውን ገሊፀ እየ። ኤርትራዊ ምዃን ናይ 20 ወለዶ ወይ ናይ 50 ወለዶ ክህልወካ ኣለዎ ማለት ኣይኮነን። ኣብዚ ክንጥንቀቕ ኣለና። It's a very sensitive ዝኾነ ኢሹ እዩ። ሕና ኤርትራውነቱ ዝኣምን፣ ቅቡል ዝኾነ፣ ዕድመ ከዓ ኣብ ኤርትራ ዘለዉ ቅቡል ዝኾነ ብሕግና፣ ቅቡል ዝኾነ ምእንትኡ ኢና ንሕና ባይቶ ክህልወና፣ ንደሊ ዘለና ማለት እዩ። ስለምንታይ ብሕጊ ክንከይድ እሞ ንኤርትራውነት ብደረጃ፣ በዓል መሬት ጥራይ ከይንወስዶ። ኣነ፣ ምፀብፀብኩ ከምቲ ንስኻ ትፅብፅቦ ዘለኻ ትብሎ ዘለኻ ምፀብፀብኩ፣ ግን ትርጉም የብሉን፣ ኣየድልየንን እዩ። ኣነ ንዕኡ ዝማጎት ኣይኮንኩን። መሬተይ ክወስዱለይ ኣይደልን እየ ኣብዚ ዘለኽዎ ደረጃ ሓረስታይ እንተ ደኣ ኮይነ፣ ምኽንያቱ ብኡ ስለ ዝነባበር ማለት እዩ። ነጊደ ዝነባበር፣ ሸቂለ ዝነባበር ኣብ ኤርትራ እንድሕር ኮይነ ከዓ ሪዝናብል ድማ ኣብኡ ዝነበርኩን ዝተቐመጥኩን ሕጊ ናይ ኤርትራ ብዝፈቐዶ መንገዲ ድማ መሰለይ እንድሕር ዝረጋገፀለይ ኮይኑ ኤርትራዊ እየ ማለት እዩ። ስለዚ ናይ ግድን ኣይኮነን ወለዶኻ ክትፅብፅብ ኤርትራዊ ክትከውን። ብሓፂር ብተግባር እዩ። ኤርትራዊ ክግብሮ ዝኽእል ተግባር እዩ። እኮ ተግባርካን ሕጊ ኤርትራ ምኽባርካን እቲ ዘድሊ እሞኒ፣ ማለት ሲ ብኤርትራውነትካ ኣነ ወዲ ኣይተ ክትብል ስለ ዘለኻ ኣነ የሰንየካ እየ ናብኡ፣ ግን ድማ ሕጊ ድማ ኣብ ግምት እንዳኣተና ክንከይድ ከም ዝግባኣና ከዓ ኣገዳሲ እዩ እሞ እታ ተረሓሓቕና እንድሓን እዩ፣ ነቲ ዝጎደለ ግን ንመላእ እዩ። ድልዋት ንኹን። እታ ዘራርባ እንተ ደኣ ሰሚዕካያ ኮንካ ጃስቲፋየብል ዝኾነ ዘረባ እዩ ክዛረብ ጸኒሑ ገብሪ። ኣነ ብኻልእ ተረዲእኩምኒ። ኣዘራርባይ ግን ከምዚ ማለት እዩ ነይሩ ኢሉና። እዚኣ ተረዲኣትካ ድያ? እዚኣ ተረዲኣትኒ ቅብልቲ እያ። ኦራይት፣ ገብሪት፣ ኣማን? ኦ፣ በቃ፣ ኻላስ ጽቡቕቲ። ካልእ፣ ድሕሪ ግዜ ኣለካ ማለት እዩ። እቲ ዘሎ ኩነታት ርዱእ ኩነታት እዩ። ሕጂ እቲ ዝካየድ ዘሎ፣ እቲ ቅዋምና ክትግበር ኣለዎ፣ እሱራትና እውን ክፍትሑ ኣለዎም፣ ብሕጊ እውን ክንግዛእ ኣለና። እዚ ነፍሲ ወከፍ ኤርትራዊ ዝሓቶ ሕቶ ሕጂ ናይ ጀብሃ ዝነበረ ኣይኮነ፣ ናይ ሻዕብያ ዝነበረ ኣይኮነ፣ ንኩልና ኤርትራውያን እዚኣ ሕቶ እዚኣ ሕጂ ኣዝያ እዋናዊት ዝኾነት ሕቶ እያ። ምክንያቱ ብዙሕ ስክፍታታት እዩ ዘሎ። ናይ ኩሉ ሰብ ርእይቶ እዩ። እዚ ሕጂ ደጋፋይን ተቃዋማይን ዝበሃለሉ ምኽንያት ወይ ኩነታት ኣይኮነን ወይ ግዜ ኣይኮነን ኣብዚ ሕጂ ዘለናዮ እዋን ማለት እዩ። ምክንያቱ ሓሓሊፎም ሓንሳብ ብባሕርና ይዛረቡ ኣለዉ፣ ሓንሳብ ብዝኾነ ኩነታት ንሳቶም ሓሊፎም ድሌቶም ይገብሩ ኣለዉ። ስለዚ ከምኡ ኣይነፍቅድን ኢና ንሕና። ዋላ እቲ ምስ መንግስቲ ኣለኹ ዝብሉ ነዚ ሕቶታት እዚ ኣብ ኩሉ ቦታታት ዝለዓል ዘሎ። ኣበይ ኣሎ ዶብና ዘይተሓንፀፀ? ስለምንታይ እሱራትና ዘይተፈትሑ? ስለምንታይ ቅዋምና ዘይትግበር? እዚ ሕቶታት እዚ ኣብ ኩሉ ቦታታት ሕጂ ይለዓል ኣሎ። ጽቡቕ። እዚ ኩልና ስለዚ እቶም ናይ ህግደፍ ዝነበሩ ከዓ ሕጂ ትሪኦም ኣለኻ? እዋ፣ ኖ፣ ቅኑዕ እኳ እዩ፣ መሰል እኳ እዩ። እዚ እኮ ሕጂ፣ እቶም ናይ ህግደፍ እንድሕር ኮንካ፣ ነዚ ሕቶታት እንድሕር ሓቲትካ፣ እቲ ጸላኢ እንድሕር ክቆጥርካ ኮይኖም፣ እዚ ዓቢ ጌጋ እዩ። እዚ መሰልካ እዩ። መሰል እዩ። ናይ ምቅዋም ከማን ኣይኮነን። እዚ መሰል እዩ። ብሕጊ ንገዛእ፣ ቅዋምና ይተግበር። ቅድሚ ሕጂ ዝነበረ ኣካይዳ እስከ መታን ልእላውነት ሃገር ዶ ቀደም ሃገር ክትህሉ ኣለዋ ተባሂሉ፣ ዋላ ኣብ ከብድኻ ዝኾነ እንዳተሰማዓካ ኢልካ ትኸይድ ነርካ። ሕጂ ግን ንኸምኡ ምኽንያት የለን። እንታይ ኣሎ ምኽንያት? እንታይ ኣሎ ዘዕንቅፈካ ሕጂ ቅዋም ከይትገብር? እንታይ ኣሎ ዘዕንቅፈካ እሱራትካ ከይትፈትሕ? ሕጊ ከይትገብር፣ ብሕጊ ከይትገዝእ። ብራቮ ገብሬት። ያ፣ ሕጂ ከምኡ እዩ ዝዝለ ዘሎ። Thank you። ናይ ነፍሲ ወከፍ ሕቶ ከኣ እዩ። እቲ ትዛረብዎ ዘለኹም ኩሉ ነገር ቅቡል እዩ። ዋላ ሓንቲ ዝንጸግ የብሉን። ዋላ ደጋፊ ይኹን ዋላ ዝኾነ ይኹን ሰብ ቅቡል ነገር እዩ። Alright. Thank you ገብሬት። Alright, bye. Alright, ርእይቱ እዩ። መን ኢኻ ኣብ ላይን ዘለኻ ሕጂ? ኣነ ዘካርያስ። ዘካርያስ፣ ሓንሳእ ጽንሓኒ እሞ፣ ኣብ ላይን ሕጂ ዘእተኹኻ መን ክብል? ኣብ ላይን ኣቲኻ ዘለኻ ሕጂ መን ክብል? ኣብ ላይን ዘእተኹኻ ሕጂ መን ክብል? ሳልሳይ ግዜ መን ክብል? Alright. ዘካርያስ፣ go ahead. ኦኬ፣ ጽቡቕ ሕቶ ርእይቶን እዩ ዘሎ። ኤኒወይ፣ እንታይ ክብል ተደልየ፣ መጀመርያ እታ ብኸመይ ዝተዛረብኳ ዘረባ ናይ 50 ዓመት ገለ ትብል፣ ገብሪት ንዓኻ ዝዓለመ ኣይኮነን። ሓንቲ ነገር ኣላ ግን ክንፈልጣ ዘለና፣ ኣቦታትና ክምስሉሲ፣ ኣብታይ ሰብ ጸጊበን ዝዕንድራስ፣ ዝዕንድራ ርእየን ዝዕንድራ በዝሓ ዝበሃል ምሳሌ ኣሎ። ንሕና፣ ኣነ ብዕድመ ካባኻ ዓቢ፣ ኣብዚ ውድብ እዚ ኸኣ ካባኻ ንላዕሊ ኣፍልጦ ኣለኒ፣ ብተመክሮ ኹን ዋላ ብኣካል ኹን። ካብ ተመክሮይ ተበጊሰ ይዛረብ ኣለኹ። ዴሞግራፊ ናይ ኤርትራ ቅየር ኣሎ ኢለ። ዴሞግራፊ ናይ ኤርትራ ቅየር ኣሎ ከኣ ክብል ከለኹ ሓሰ ኣይኮንኩን፣ ሓቂ ኣብ ባይታ ዘሎ እዩ። ምኽንያቱ እዚ ንነዊሕ ዝዓለመ ኣሰራርሓ ከይድ ስለ ዘሎ ማእኸልና ንዓና ነቲ ሃገርነት ዲዞልቭ ንምግባር ኣብ ውሽጢ እቲ ውድብ ይኹን ኣብ ውሽጢ እቲ መንግስቲ ይኹን ኣብ ውሽጢ እቲ ህዝቢ ይኹን ነዚ ጉዳይ እዚ ዝሰርሕሉ ኣካላት ኣለዉ። መብዛሕትኦም ከዓኒ ካብ ክልተ ሃገራት ዝተወልዱ ኣለዉ። እዚ ንጹር ጉዳይ ንዓኻ ዝምልከት ኣይኮነን። እዚ ንዓኻ ዝምልከት ኣይኮነን። ኣነ ከምኡ ክብል ከለኹ ሓፈሻዊ እዚ ዓይነት ጸገማት ስለ ዘሎ ኣብቲ ሃገር ክንርድኦ ኣለና። ንኣብነት እንድሕር ገልጸልካ ኮይነ ኣበይ ኣለዉ እቶም ኤርትራ ዘፍረየቶም ንጹሃት ተጋደልቲ ደሞም ኣፍሲሶም ደሞም ከይዖም ዝመጹ? የለውን እኮ። 10 ግዜ ሕጂ ንኸሶም ኣለና፣ የለውን፣ ኣጥፊዎም እዩ። እቶም ተረፉ ዓራዒሮ ኣለዉ። ነዚ ክንሓተሉ ኣለና። ሕጂ እቲ ህዝቢ ኩሉ ይርድኦ ኣሎ። ምናልባሽ ኣብቲ ናይ ኣረዳድኣ ገለና ቀዲምና ዝተረዳእና ክንህሉ። ኣነ ካባኻ ንላዕሊ ናይ ህዝባዊ ግንባር ኣባል ነይረ፣ ካባኻ ንላዕሊ ነዚ ውድብ ሕልቐሉ ነይረ። ኣያ ኢሳያስ ካብ ትሽዓተ ብሄራት ከንውልዶ ኣለና ስጋብ ዝብል ነበርኩ ሰብ እኮ እየ ኣነ። ኣነ ንገዛእ ርእሰይ። ኣብ ውሱን ግዜ ግን ኩሉ እዚ ኩነታት ምስ ረእኹ ናበይ ገጽና ንኸይድ ከም ዘለና ኣብዚኣ ገብሪ ዘይትጸልኦ፣ ገብሪ ሕጂ እዚኣ ንኽትርዳእካ ሓደ። ዘካርያስ፣ ካልኣይ ነገር ዘካርያስ ሓንስ፣ ያ። ንገብሪት እወ። ዘይትጸልኦ ምኽንያት ገብሪት ኣነ ሻዕብያ እየ እንዳበለ ኣረጋጊጹ እዩ ዝኣቱ ናብዚ ክኣቱ ከሎ። ጽቡቕ። እዚኣ ክትፈልጠሉ ኣለካ፣ ከይፈርሐ ከኣ እዩ። ተረዲኤ ክሳብ ኣለኹ ሕጂ እኮ። ኖ፣ ምሳና ተረዲኤ ኣለኹ ዝማጉት እኮ። ነይሩ። ያ፣ ኦኬ። ቀጽል። ሕጂ እንታይ ክብል ደልየ መስለካ? ሓደ ነገር ኣሎ። ንሕና ኢሞሽን ኣይኮነን ዘዛርበና ዘሎ። ጓሂ እዩ ዘዛርበና ዘሎ። ኣብዛ ሰዓት እዚኣ፣ ኣብዛ እዋን እዚኣ፣ ኣሽሓት ስድራ ቤታት ቆሪፀን ንሱዳንን ንኢትዮጵያን ኣትየን ኣለዋ። ሕጂ እዛ ግዜ እዚኣ ብዝቐልጠፈ ግዜ ናብ ፅንተት ከይድና ኣለዋ። ሓንቲ ግን እንታይ ክብል ደልየ መስለካ? ነቶም ስጋብ ሕጂ፣ ናብ ኢሳያስ እምነት ኣለኩም፣ ደድሕሪ ትኸዱ ዘለኹም፣ ሓንቲ ነገር ክነግረኩም። ባዕሉ እዚ ሰብኣይ እዚ ብኣካል ኣነ ኣረኪበካ እየ ስልጣነይ እናበለ ተጠሊዑ። እንታይ እዮም ዝብሉ? ኣደሲ ኩሉ ትሓብኡ ማሕበር ዓይነይ ትሓብእ ድዮም ዝብሉ? ካብ ብሕጂ ንስኻ ኢኻ ትመርሓና እናበለ። እዚ ህዝቢ እዚ ካብ ብሕጂ እኒኦ ክልተ ህዝቢ ኢሉ ዝሓስብ ሰብ ዓሻ እዩ። ሓደ ህዝቢ እዩ እናበለ። እሞ ባዕሉ ዶክተር ኣብይ ከኣ ንኤርትራ ወኪሉ ኣብ ናይ ወጻኢ ጉዳያት ኩሉ እናፈረመ ከሎ። እሞ ኣብ ክንዲ ብሃገር ደረጃ ከኣ ናብ ክልላት ባዕሉ ከም ሓደ ውልቀ ሰብ ከከይዱ ምስ ክልል ኣምሓራ ምስ ክልል ገለ ስምምዕ እናገበረ ምስ ኦሮሞ። እንታይ ኢና እሞ ክንጽበ? ባዕሉ እንታ ነገረና ከሎ ንምንታይ ንቑሕ ዘለና እቲ ግዳይ? ብዝኾነ ግን ሕጂ እቲ ህዝቢ ኩሉ ዝተረድኦ እዩ ዝመስል። ሕጂ ተበራበሪ እዩ ዝመስል። ነቲ ጉዳይ ዳርጋ ዝነቕሓሉ እዩ ዝመስል። ሓንቲ ነገር ግን እንታይ ክሓቶ ዝደልየ ዘለኹ ንረድኢ፣ እዚ ጉዳይ እዚ መቐጸልታ ናይ ማሕበር ኣንድነት ዶ ኮይኑ ይስምዓካ? ምኽንያቱ ኣነ ዝከረኒ ቆልዑ ከለና፣ ኢትዮጵያ ዓደየ እንዳበልኩም ዘምሩ እንዳበሉ፣ ታሽሙ ክብርና ከለዉ ዝከረኒ ንኣሽቱ ከለና ገለ ነው። ሕጂ ሽዑ ኣብቲ ግዜ ልክዕ ከምዚ ዓይነት፣ ከምዚ ሕጂ ንሪኦ ዘለና ትግበራት እዩ ዝግበር ነይሩ። ነቶም ማሕበር ፍቅሪ ሃገር ናይ ምቕንጻል፣ ናይ ምቕታል፣ ናይ ምፍርራሕ፣ ጥሪቶም ናይ ምዝማት፣ ናይ ምግብዕባዕ ይካየድ ነይሩ። ልክዕ ሕጂ ከዓኒ ከምኡ ዓይነት እዩ። እዚ ናይ ህግደፍ ተግባር ዲኻ ትብል ዘለኻ? እወ፣ እዚ ሕጂ ዝገብሮ ዘሎ ሲ፣ እቲ ሽዑ ዝነበረ ከም መቐጸልታ ንክቕጽለሎም ኢሎም ድዮም? ኦኬ። እቲ ጉዳይ እዚ ንዕኡ ኣፋንዮም። ራይት። ምኽንያቱ ኩሉ እቲ ኩነታት ክትሪኦ ከለኻ እቲ መቐጸልታ ናቱ ኮይኑ እዩ ዝረአየና ዘሎ። ኦኬ፣ ቴንክ ዩ ዘካርያስ። ዝብል ኣረኣእያ። ረድኢ መልሰሉ። ዘካርያስ ከውፅኣካ ላይን ስለ በዚሑ ዘሎ። ኦኬ። መልሲ ረድኢ፣ ኦኬ፣ ጽቡቕ ዘካርያስ። ጽንሐኒ እሞ ሓንሳእ፣ ረድኢ ኣብ ላይን እትየካ ዘለኹ፣ ኣብ ጅባ እትየካ ዘለኹ ለካ ሓሲበ ነይረ። መን ኢኻ ኣብ ላይን እትየካ? ዮናስ፣ ዮናስ፣ ዮናስ። ዮናስ፣ ሕራይ ክጽበየኒ ኢኻ፣ ረድኢ መልሲ ክህብ። ሕጂ ብላይን ዘእተኹኻ መን ክብል? ሓረገወይኒ፣ ጓል ፍላንሳ። ኦኬ፣ ጓል ፍላንሳ ክጽበየ ኢኺ፣ ዮናስ ኣሎ ቅድሜኺ። ደሓር እታ ሬድዮ፣ እታ ኮምፒውተር ከኣ ሚት ግበርያ። ኦኬ። ጽበየኪ ኣለኹ፣ ገና ሚት ኣይገበርክያን። ኦኬ። ኦኬ፣ ጎ ኣሄድ ረድኢ። ኦኬ፣ ገይረ። ብቐዳማይ እንታይ ኢለ ነይረ፣ እቲ ናይ ውሽጣዊ ሃገርና ኩነታት፣ ንበይኑ ጥራይ ክንመዝኖ የብልናን። ሎሚ እውን ጠቓቒስናዮ ነይርና ማለት እዩ። ብሪጂናሊ ከምኡ ድማ ብግሎባሊ ኣብ ግምት እንዳእተና ክንመዝኖ ኣለና እሞ፣ ድሓር ኣየናይ ገመድ ተኣሳሲሩ እዩ ንዓና ዝኣስረና? ድምፂ ቁሩብ። ኣየናይ ገመድ እዩ ተኣሳሲሩ ዝኣስረና ዘሎ ክንፈልጥ ምእንቲ፣ ጥራይ ደረጃ ዓድና ብማሕበር ኣንድነት ጥራይ ኣይኮናን ጥራይ ክንመዝኖ። ሕጂ እውን ብደረጃ ኢሳያስን ኣብይን ኣይኮናን ጥራይ ክንመዝኖ። ኣብቲ ዞናና ዘሎ ኩነታት፣ ከምኡ ድማ ግሎባላዊ ኩነታት፣ ካብ በዓል ኣሜሪካን እስራኤልን ኣተኣሳሲርካ መሳርሕተን ዝኾና ኣብ ሚድል ኢስት ዘለዋ ሃገራት እዘን ዝጠቐስናየን ከይደጋግም ኢለ እየ። ዳሕራይ ናብ በዓል ኢሳያስን ናብ በዓል ኣብይን ትመጽእ ማለት እዩ። ቅድም ዝሓለፍናዮ፣ ብውሽጢ ደረጃ ብማሕበር ኣንድነት፣ ማሕበር ፍቕሪ ሃገርን ጌርና፣ ከምኡ ድማ ብበዓል ኢትዮጵያን እስራኤልን፣ ኣሜሪካን ጌርና ንሪኦ ኔርና። ሕጂ ከኣኒ እንታይ እዩ ዝኸውን ዘሎ ማለት እዩ? ስለምንታይ እዩ ተቐይሩ ዘሎ እቲ ጥበብ ሕጂ ኢልና እውን ገሊጽናዮ ኔርና ብቐዳማይ። ምኽንያቱ ኣብ መንጎኡ ናይ 30 ዓመት ናይ ብረት ቃልሲ ናትና ስለ ዝተኻየደ፣ እዚ ንባዕሉ ሕጂ ጃምፕ ገይሮም ከምቲ ናይ ቀደም ወተሃደራት ካብ ኢትዮጵያ ጠዋል ኣምጺኦም፣ ከምቲ ናይ ሃይለ ስላሴ በቲ ጥበብ ናይ ቅድም ገይሮም ወይ፣ ዝኾነ ከምቲ ናይ ቅድም ገይሮም ክገብሩ ይክእሉን እዮም። ሕጂ ካልእ ጥበብ ይጣበቡ ኣለዉ ማለት ሕጂ ቁጠባዊ ጥበብ፣ ቁጠባ ነቲ ሓደ ጥሚኻ እሞ ዳሕራይ ከኣ ኣበይ እንተኸደ ምስ መን እንተኾነ እዩ ዝጸግብ ድብል ፎርሙላ እንዳምጽኡ ይኸዱ ኣለዉ። የዕሪፎም እዮም ጸኒሖም። ሓደ ቆልዓሲ ክበኪ መዓት እዩ። ኣዲኡ ትሰርሕ፣ ኣብቲ ትስንክት እዚኣ ጸብሒ ትሰርሕ፣ ይበኪ ጫጭ እንዳበለ ተኸኽ ኣቢልዋ። ዳሕራይ ኣንታ ቆልዓ ሱቕ እንተበል በጃኻ እንደ ኢላ ገለ ተገበረት ገለ ኣብይዋ። ደሓር ኦይ በዓል ፈልጥ ኢላ ረሲዓቶ ስቕ ኢላ ናብ ስርሓ ጥራይ ኣድሂባ። ኣይረኣየቶን ንዑ። ደሓር እንተ ረኣያ ደይተድህበሉ። ደሓር ስቕ ኢሉ ገዲፍዎ። ቀንጠብጠብ ክትብል ከኣ እሳ መጽያ፣ "ዋ፣ ገዲፍካዮ ዲኻ?" ተበለቶ፣ "ኖ፣ የዕርፍ እየ ዘለኹ" ኢሉ እንደገና ጫጭ ይብል ኣሎ። ሕጂ እዚኣቶም ከኣ የዕሪፎም እዮም ጸኒሖም፣ እቲ ኩነታት ጸጊምዎም እምበር፣ ኣብታ መትከል ናይ ቀደሞም እዮም ዘለዉ። እቶም ኢትዮጵያውያን ኮይኖም ንኤርትራ ከእትውዋ ዝደልዩ፣ እቶም ኣመሪካውያን ኮይኖም ነቲ ዞና ክቆጻጸርዎ ዝደልዩ፣ ኣብታ ጥበብ ናይ ቀደሞም እዮም ዘለዉ። ይቀዳደሙ ኣለዉ እቶም ሓያላት መንግስታት። ሕጂ እሞ ኸኣ ዝያዳ ክንውስኸሉ ኢና፣ ናይ በዓል ቻይና ገለመለ የእቲና ድማ ክንውስኸሉ ኢና። እዚ ኩነታት እዚ ብግምት ብዘእተወ መንገዲ ኢና ንኸይድ ዘለና እሞ፣ ንሱ እዩ እቲ ናይ ቀደም እዩ፣ ግን ብሓድሽ መንገዲ፣ ብሓድሽ ጥበብ እዩ ዝኸይድ ዘሎ ክብል ስለ ዝደሊ። ኦራይት። ዮናስ፣ ከመይ ትቐኒ? ሰላማት፣ ከመይ ቀኒኻ? ኣማን፣ ኣማን። Go ahead. ባሻይ፣ ባሻይ፣ ከመይ ቀኒኻ? መርሓባ ዮናስ። መርሓባ፣ መርሓባ። ከመይ? እወ፣ ኣብ ዝሓለፈ ዝሓቲተካ ነይረ ብዛዕባ እዛ ናይ ምሻጥ፣ ዘይምሻጥ ገለ። ሓንሳእ ዮናስ፣ ኣይሰማዕካን እንተኾይንካ ደኣ እምበር፣ እዚኣ ብዙሕ ግዜ ደጋጊምና መሊስና እወ፣ ኖ፣ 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 ሕጂ ኣብኣ መጽየ እሱ ሕጂ ናይ ነፍሲ ወከፍ ኣተሓሳስባ ኣለዎ ማለት እየ። ሕጂ ኣነ ንባሻይ ክሓቶ ደልየ ዘለኹስ ብውልቁ ድዩ መጺኡ እዚ ሓሳባት ዘቕርብ ዘሎ ወይ ኣባል ናይ ሓደ ውድብ እዩ? ሬዲ? ብውልቁ እዩ። ንሱ፣ ክነግረካ ክእል እየ ከመይ ኮይነ መጽእ ከም ዘለኹ፣ ግን እቲ ዘገድሰካ፣ እቲ ዝዛረቦ ዘለኹ፣ ኣብቲ ዝዛረቦ ዘለኹ ሲ፣ ኣብኡ ሕቶ ተለካ ሕተት፣ ክኣልየካ ምእንቲ ኢለ። ኣነ ካበይ መጽየ፣ ብዙሕ ኣገዳሲ ኣይኮነን። ካብ ውድብ ክመጽእ እወ፣ እወ፣ ሕጂ እንታይ ምስ ብውልቅኻ እንድሕር ኮንካ ናይ ውልቃዊ ኣተሓሳስባ እዩ፣ ዋላ ሓንቲ ጸገም የለን። ዋላ ውድብ ተኾነ እውን ናይ ኣብቲ ናይ ምሻጥ ዘይምሻጥ ተማም ናተይ ናይ ውልቂ ዝኾነ ረኣይ ኣለኒ። ስለዚ እዛ ምንታይ ምስለካ ክሓተካ ደልየ ዘለኹ። ሓቲትካ ኤግዛምፕል ኣቕርብ ኢልካኒ፣ ኣቕሪበ ኣለኹ ዓንተወይ ሰሚዕካ ተኾንካ። ኖ፣ ኖ፣ ኣነ፣ ኦኬ፣ ናይ ኤግዛምፕል ኢለካ ኸኣ ኣይኮን ዓኻ። ብመርገጽ ኢኻ ተብል ዘለኻ ርእይቶኻ እዩ። ብመርገጽ ደው ትብል ኣለኻ፣ ኣነ ብመትከል እዛረብ ኣለኹ። ስለዚ ተጋጢምና ኣለና ማለት እዩ። እዚ ሕቶ እንተሊካ፣ ነቲ ሕቶኻ ከይረሳዕኩ ብቐዳማይ ተብተብ ስለ ዝነበረ፣ ሎሚ ኤግዛምፕልስ ካብ ዓድኻ ጀሚረ፣ ካብ ሃገርካ እንተኾይና ኤርትራ ጀሚረ ክሳብ ግሎባላዊ ዝኾነ ነገራት ኣቕሪበ። ሕቶ ኣለካ፣ ሕቶ ኣምጽእ። እንታይ ኢኻ እስኻ? እወ፣ ኣበይ ኢኻ ሕራይ። መጺኻ? ኖ፣ ደሓን፣ ዋላ ሓንቲ ውልቀ ሰብ ዲኻ? ኦኬ። ካልእ እዩ። ሕራይ። ኦራይት፣ ጎ ሄድ፣ ዮናስ፣ ሕቶኻ። ዋላ ሓንቲ ጸገም የለን። ኣብዚ ኮነ ዕሊል ኢና ዘለና እምበር ዋላ ሓንቲ ኣይኮነን። ኣይነዕልል ኢና ዘለና። ንሕና ውራይ ኣለና። ነዕልል ኣይኮናን ዘለና። ኦኬ፣ ኦኬ። ሬዲ፣ ቁሩብ ዝሕል በል። ኦኬ፣ ቀጽል ዮናስ። እወ፣ ኣነ ኣብ ምንታይ ምስለካ፣ ኣነ ሕጂ ካብዚ ሕጂ ኣዘራርባ ከም ዝተረዳእክዎ፣ ገና ኣብቲ ናይ፣ ዋላ ሕጂ እውን ኣብቲ ናይ ውድባት ሓሸውየ ኣብኡ ኣቲና ዕንክሊል ንብል ዘለና ኮይኑ እዩ ዝስምዓኒ። ናይ ውድባት ሓሸውየ እውን ሓንሳእ እስከ ዮናስ። መግለጺ ናተይ እባ። ሕራይ። ኦኬ፣ ውድባት ሲ፣ ውድባት ማለት ኦርጋናይዜሽን ማለት እዩ። ምስ ሰልፊ ዋላ ሓንቲ ዘራኽብ የብሉን። ውድባት ሓሸውየ ክበሃል ከሎ ኸኣ ቀደም ጀብሃ ሻዕብያ እንዳበልካ ነንሕድካ ኣብተን ክልተ ኦርጋናይዜሽን ዝግበር ዝነበረ ምስሕሓባት ንኸምኡ ንኸይመጽእ ኣብ መጻኢ ኤርትራ ኣነ ንገዛእ ርእሰይ ኣይድግፎን እየ። ሕጂ እዞም ህግደፍ ዝበሃሉ፣ ህግደፍ ውድብ እዩ፣ ውድብ እዩ እምበር ሰልፊ ኣይኮነን። ኣብ ውሽጢ ህግደፍ ዝተፈላለየ ሓሳባት ኣለዎ፣ ዝተፈላለየ ኣረኣእያ ዘለዎ ኣሎ። ሕጂ እቲ ናይ ቀንዲ ናይ ህግደፍ ዝነበረ እዚ ሃገራዊ ምክልኻል እንድዩ ነይሩ፣ እሱ ተዓጽዩ እንድዩ። ሕጂ ኣብ ካልእ ኣቲኻ ኣብ ስነ ሓሳብ ኤርትራ ከመይ ገይራ እያ ትምዕብል፣ ኣብቲ ናይ ዲሞክራታይዜሽን ፕሮሰስ፣ ኣብቲ ናይ ቅዋም፣ ኣብቲ ናይ ገለ ኣብኡ መድረኻት እንዳኣተና ኢና ንኸይድ ዘለና። ሕጂ ኣነ ከም ዝርድኣኒ፣ ኣክንዲ ኣብ ስኢልና ኣብ ናይ ውድባት ወይ ጽልኢ ገለመለ ዘይኮነሲ፣ ኮንክሬት ዝኾነ ኤርትራ ኣብዚ እዋን እዚ እንታይ ክንገብር ኣለና፣ ኣብቲ ናይ ቅዋማዊ ዝኾነ ስርዓት ክመጽእ ኣለዎ፣ እንታይ ዓይነት ቅዋም እዩ። ሕጂ ካብዚ ሕጂ ጀሚሮም ከምኡ ኢሎም ይዛረቡ ኣለዉ፣ መንግስቲ ኤርትራ ማለት እዩ። ኣብዚኣ ትጋገ ኣለኻ ዮናስ። መንግስቲ ኤርትራ ቅዋም ኣይሕንጸጽን እዩ፣ ዶብ ኣይሕንጸጽን እዩ። ምስ ኢትዮጵያ ሚሊታርን ኢኮኖሚካልን ሓቢርና ክንሰርሕ ኢና ኢሎም እዮም ዝዛረቡ ዘለዉ እምበር፣ ብዛዕባ ቅዋም ናይ ኤርትራ ሓሸውየ ናይ ተቃወምቲ ኢሎም ወዲኦሞ እዮም። እዚኣ ብጌጋ ትርዳእ ኣለኻ ንስኻ ማለት እዩ። ካልኣይ ነገር፣ እዚ ሕጂ ትሪኦ ዘለኻ ብዓይና ናይ ሻዕብያ ደገፍቲ ዝነበሩ፣ ናይ ህግደፍ ደገፍቲ ዝነበሩ ኣብ ሙሉእ ኤውሮጳ ኣፍ ኣውፂኦም ዝዛረብሉ ዘለዉ ግዜ፣ እዚ ሕጂ ንስኻ ትሪኦ ዘለኻ ብዓይንኻ ናይ ባፅዕ ኮነ ናይ ዓሰብ ኮነ ኣብይ ክፈራረመሉ ከሎ ይግደፍ ምእንቲ ኤርትራ ዝሰርሕ ኣሎ ኢልካ ትኣምን? ኖ፣ ሕጂ እንታይ ምስለካ ናስ ኣብኡ ኣቲና እንድሕር ተዛሪብና ስኢልና ክስታይ፣ ግን እታ ቀንዲ ቁም ነገር እንታይ ክትኮን ኣለዋ ምስለካ? ኣብዚ እዋን እዚ ዋላ ህግደፍ ይኹን ዋላ ገለ ይኹን እቲ ሓሳባት ይመጽእ ኣሎ። ገሊኦም፣ ሕጂ ቅዋም ክመጽእ ኣለዎ ዝብሉ ሰባት ኣለዉ። ገሊኦም ሕጂ ቅዋም ክመጽእ የብሉን ግዜ ክወስድ ኣለዎ ዝብሉ ኣለዉ። ገሊኦም ቅድሚ ቅዋም መጀመርያ እቲ ቁጠባ ክመሓየሽ ኣለዎ ኢሎም ዝዛረቡ ኣለዉ። ገሊኦም ከዓኒ ክልቲኡ ብሓንሳብ ክኸይድ ኣለዎ ዝብል። ሕጂ እዚ እንታይ ምስለካ ኣብቲ ንመጻኢ ዝግበር ፕሮሰስ ዝተፈላለየ ኣረኣእያ ኣለዎ። ሕጂ ንሕና እየ ዝብለካ ዘለኹ፣ ባሻይ፣ ካብ ብሕጂ ተዳሊና ኤርትራ እንታይ ክትከውን ኣለዋ? ቅዋማዊ ስርዓት መጀመርያ ዶ ክመጽእ ኣለዎ ወይ ኢኮኖሚ ክመጽእ ኣለዎ ወይ ብሓንሳብ ድዩ ክኸይድ ገለ? ኣብዚ ተዳልዩ እቲ ህዝቢ ብሓንሳብ፣ ሓደ ዝኾነ ኣረኣእያ ዘለዎ ሰብ ተጠርኒፉ ምንቅስቃሳቱ ኣብኡ ኣድሂቡ እንተዝኸይድ ዝሓሸ ነይሩ ምስለና እዩ። Alright. Thank you, ዮናስ። ምሳሌ EPDP ዝበሃሉ ኣለዉ። ሕጂ EPDP ጽቡቕ ዝኾነ ሓሳባት ኣለዎም ንሳ እዚኣቶም። ግን ሰብ ኣይስዕቦምን ኣለዉ፣ I don't know why። ሕጂ ኣብታት ገለ ቁርብ፣ ኣብቲ ጥልቕ ኢልና ኣብቲ ቁም ነገር እንተተዛረብና ይሓይሽ እምበር ሸይጣ ኣይተሸይጣ ገለ ገለ እዚ፣ በቃ እቲ ህዝቢ ህውትት እዩ ዘሎ ደኣ እምበር ኣብ ሓደ ነጥቢ ኣይመጽን ኣሎ ማለት ኣነ ስቲል ከምኡ ትርድኣኒ የለኻን። እወ። ሕጂ ክነግረካ ጽኒሕ ዮናስ፣ ኣብይ እንታይ ጉዳይ ኣለዎ እዩ ኣብ ናይ ኤርትራ ጉዳይ ዝፈራረም ዘሎ ምስ ጣልያንን ምስ ኣማራትን? ንገረኒ እስከ፣ እዚ እንድሕር መሸጣ ዘይኮይኑ በኣኻ እንታይ እዩ እቲ መሸጣ ማለት? እወ፣ ብናተይ ኣረዳድኣ እንታይ ምስለካ፣ ኣብዚ እዋን እዚ እንተ ደኣ ርኢና ኤርትራን ኢትዮጵያን እንድሕር ኮምፔር ጌርናዮ፣ ኢትዮጵያ ሲ ንገዛእ ርእሶም ከመሓድሩ ኣይከኣሉን ኣሎ። ናይ ገዛእ ርእሶም ጸገማት ኣለዉ። ሓሊፎም ንኤርትራ ክሸጡ ወይ ክጎብጥዋ ገለመለ ዝበሃል ኣነ ተሓሳስባ የብለይን። ግን ስለምንታይ ይፈራረም ኣሎ? ኣብኣ መልስለይ። ስለምንታይ ኢሳያስ ኣፈወርቂ ኢዱ ሒዙ ስለምንታይ ኣብይ ናብቲ ናህና ጉዳይ ይፈራረም ኣሎ? ኦኬ፣ ኣነ ክነግረካ በዚኣ ናተይ ኣተሓሳስባ። ኢትዮጵያ ኣብዚ እዋን እዚ ኣብ ደገ ወፂኦም ዝሓሸ ተቐባልነት ኣለዎ። ምክንያቱ፣ ብዙሕ ጽቡቕ ነገራት ዝገበሩ ኣብ ኢትዮጵያ ኣለዉ። ኣብ ኤርትራ፣ ብኤርትራ ወፂኦም፣ ከም ድላዮም፣ ዝንቀሳቐሱ ወይ ምክንያቱ እንታይ ምስለካ እተን ካልኦት ሃገራት ኣብ ልዕሊ ኤርትራ ገና ጸቐጥ ኣለወን። ሕራይ ጽቡቕ ጌርኩም ኣለኹም፣ ግን ውሽጣዊ ምምሕያሽ ክትገብሩ ኣለኩም ኢሎም ብዙሕ ጸቕጥታ ስለ ዝገብራ ዘለዋ፣ ክልተ እዞም ሰባት እዚኣቶም ተራዳዲኦም፣ ብወጻኢ ዘሎ ፖለቲካን ብውሽጥን፣ ክልቲኦም ተራዳዲኦም ኣብ ጥቕሚ ዝተመርኮሰ እዩ። ኣብ ጥቕሚ ዝተመርኮሰ ዮናስ፣ እቲ ብዙሕ ኣብ ግዜ ደገ ወጺኡ እንዲኻ ዝጠቕሞ ትኣቱ፣ ከዓኒ ከም ሎሚ ተጋጊኻ ኣይትፈልጥን ኢኻ። እዚ ክሊር ኮይኑ ንጹር ዝኾነ፣ እዚ ሕጂ ትዛረቦ ዘለኻስ ክልቲኦም ተሰማሚዖም፣ who the hell they are? ህዝቢ ኤርትራ ዘይፈልጦ ንሳቶም መጺኦም ብጎኒ ባዕዳዊ ዝፈራረሙሉ ሲ፣ እዚ ናይ ምስጢር ጥቡቕ ስራሕ ክትብለኒ? ኣነ እኮ ኤርትራዊ እየ። እስኻ እኮ ኤርትራዊ ኢኻ። ኤርትራዊ ናይ ግዲ እዩ። እስኻ እኮ ኤርትራዊ ኢኻ። ሃገርካ ወዲ ወጻኢ መጺኡ እንዳፈረመ ከሎ ጽቡቕ ኣሎ ክትብለኒ? እዚ ግን እኮ ብዘይ ድሌት ናይ መንግስቲ ኤርትራ ዝገብሮ ኣይኮነን ሰብ እዚ። እዚ ምስ ኤርትራ ተዘራሪቡ፣ እሞ፣ ካልእ ነገር ከዓ እቲ ዝግበር ዘሎ ኣይትብከይ እንድዩ ዘብከየኒ ዘሎ እሞ፣ እቲ ህዝቢ፣ እቲ መንግስቲ ኤርትራ ስለ ዘየሎ ዘብለኒ ከዓ እዚ። Go ahead ረድኢ። ናዚ እንታይ ይመስለካ? ማለት ሲ ክከላኸለሉ እንድዩ እቲ ዕላምኡ፣ ነቲ ስርዓት ናይ ኣስመራ ክከላኸለሉ ህርድግ ይብል ኣሎ። ግን እቲ መንገዲ፣ ጠፊእዎ። ንስኻ እኮ ጠበቓ ክትከውን ከለኻ ብቕዓት ዘለዎ ኣገባብ ኣቀራርባ፣ መንገዲ ዘለዎ ዝመስል ንኸተመሓይሸሉ ትኽእል። ንኢሳያስ ከተመሓይሸሉ እንድሕር ኮይኑ ዕላማኻ ብዝመስል መንገዲ ተዛረብ። ምኽንያቱ ንሕና ኤርትራ ንሕመቕ፣ ንጸብቕ፣ ንመልክዕ፣ ንግፋሕ፣ ንጽበብ፣ ንሓይል፣ ንድከም ኤርትራ ኢና። ስለዚ እቲ ዝሓመቐ መራሒ ናትና ዲክቴተር ድዩ ደይ ዲክቴተር ዋላ ገለ ንሱ እዩ ክማጎት ዘለዎ ማለት እዩ። ንሱ እዩ ብዛዕባ ኤርትራ ክወዓዓል ዘለዎ። እምበር ኣብ ክንዳና ኮይና ኢትዮጵያ ንዓና ክትፍርመልና፣ I don't know። ንስኻ ንበይንኻ ንመጀመርያ ግዜ እሰምዕ ኣለኹ። እሞ ጌጋ እዩ እምበር ጌጋ ተሓሳስባ ስለዚ ትገብር ኣለኻ። ንዓ እሞ ጠባይ ግበር፣ ሓንሳእ ጠባይ ግበር። ክትማጎተሉ እንድሕር ደሊኻ ኣነ ህግደፍ እየ፣ ኣነ ኢሳያስ እየ ኢልካ። ሎሚ ንሳ በርቲዓትኩም ስለ ዘላ ኣነ ጸረ ህግደፍ እየ ኢልኩም ኢኹም ትመጹ ዘለኹም። ኣለሊናኩም ከኣ ኣለና። ናትካ ኮሜንትስ ብምሉእ እኮ ሪሰርች ገይረ ርእየ እየ። በጀካ ነጋቲቭ ጸረ ዲሞክራሲ። ንውድባት ንግደፎ፣ ናይ ዓድና ጥራይ ንግበር ትብል ኣለኻ። ናይ ውድባት ዶ ንሕና ሚዛን ኢና ንህብ ዘለና እምበር፣ ጉዳይና ንግበር፣ ንስመር፣ ስርዓት ኣለና፣ ዲክታቶርያዊ ስርዓት ቀዳማይ ጭብጥና። ንስኻ ክትጠውየና ናብ ካልእ ትጽዕር ኣለኻ። ኣነ ኣባት ነገር ኢለካ። ኣባት ነገር ጭብጢ የጫብጥ፣ ማእሲ የገላብጥ እዩ። ጭብጢ ዘይብሉ ዘረባ ጥፉእ፣ ማሕለኻ ዘይብሉ ጸባ ከኣ ድፉእ። ንሕና ኣሎና ዲክታቶርያዊ ስርዓት፣ ድላዩ ድገብር፣ ድላዩ ከይገብር ምእንቲ፣ ብዛዕባ ቁጠባ፣ እዚ ሕጂ ንስኻ ኣምሰሉ ዘረባ ትዛረቦ ዘለኻ፣ ንዕኡ ናብ ግብሪ፣ ምሽ ብዘረባ፣ ናብ ግብሪ ክንትርጉሞ፣ ዓድና ብቁጠባ ክትምዕብል፣ ብፖለቲካዊ ከኣ ሰላማዊ ኣመራርሓ ክህልዋ፣ ንዕኡ ንቃለስ ኣለና። ንሱ ድማ ፍቶ ጽላእ ቅጫኻ ብላዕ፣ ነዚ ስርዓት እዚ ከነውድቖ ኢና። ኣብ ገምገም ኣሎ ክወድቕ እዩ። እዚ ፈሊጥካ ንዕኡ ደው በለሉ ተደሊኻ እምበር ኦኬ። ብጽውዋይ መንገዲ ኣይትምጻእ እብለካ ኣለኹ። ሰብኣይ ክብለካ ኣነ ንዓኻ ከመስግነካ እንድሕር ደሊኻ ደው በለሉ። እንታይ ገደሸካ ጽውይውይ ትብል? ንሕና ንፈልጥ ኢና ሕጂ በየናይ ጥበብ ትመጹና ከም ዘሎ። There is no one now ኣነ ህግደፍ እየ እንዳለ ዝመጽእ 1100 ግዜ ጽሒፍናዮ ኢና ንዚ። ሎሚ ኣነ ጸረ ህግደፍ እየ፣ ምምሕያሽ ኣብ ኤርትራ እየ ዝደሊ እንዳበለ እዩ ህግደፍ ኣብ መዓንጣኻ ዝኣቱ ዘሎ ሕጂ። ከምኡ እንዳገበረ እዩ። እዚ ጥራይ ዘይኮነስ ወረ ብገንዘብ ኢለ ዓንተወይ ገሊጸ እየ፣ መርሰነሪስ ከይተረፈ ኣለዉ ኢለ። ስለዚ ኤርትራውያን ደዋጻኣኩም ትገብሩ ተኾንኩም ደዋጻኣኩም ግበሩ። ግዜኹም ክሕሸሽ እንድሕር ትደልይዎ ኮይንኩም ከኣ እንሀለኩም። ኦኬ። ዘሎ ትርእይዎ ኣሎ። Alright, thank you ዮናስ። ወይ እሞ፣ እንታይ ምስለካ ሕጂ ናት ሓንቲ ዘረባ ክዛረብ። ሓጻር ጌርካ ንገረኒ፣ ሰብ እጽበየ ኣለኹ። ንፈላለ ዘለና ምስ ባሻይ ሕጂ፣ ባሻይ ጭው ዝበለ ክስታይ፣ ስለዚ እቲ መንግስቲ ኣለዎ፣ እቲ መንግስቲ ክእለ ኣለዎ በሃላይ እዩ። እቲ ካልእ ሰብ ከኣ ኣነ ሕጂ ንህግደፍ ኣይኮንኩን፣ ኖይትራል እየ፣ ስጋብ ሕጂ ኖይትራል ኮይነ ዝርኢ ዘለኹ፣ ከም ኖይትራል ኮይነ እየ ዝዛረብ ዘለኹ። ናተይ ኣረኣእያ ከኣ እንታይ እዩ ዝብል፣ እዚ መንግስቲ እዚ ንክእለ ዳርጋ 20 ዓመት ተቃሊስኩም ዋላ ሓንቲ ዝገበርኩሞ ነገር የለን፣ ኣይተኣልየን። ሕጂ ከኣ ኣብቲ ዝለዓለ መድረኽ ማለት ኣብ ሰላም መጺና ስለ ዘለና ከም ድላይና ክንዛረብን ክንቃወምን፣ ቦታ ስለ ተኸፊቱ ዘሎ፣ እቲ ጌጋታት ተኣሪሙ ቅዋማዊ ዝኾነ ስርዓት፣ ዲሞክራሲያዊ ዝኾነ ስርዓት፣ ኣብ ከምኡ ክትመጽእ ኣብኡ እዩ ቃልስና ማለት እዩ። ኦኬ። ኣብዚታት ንፈላለ ኣለና። ግርም፣ እቲ ኦኬ። ዘፈላለየና ዘሎ እንታይ መስለካ? ናይ ምዝርራብ ቦታታት ተኸፊቱ ኣሎ ትብል ኣለኻ። ኣበይ እዩ ዘሎ እቲ ናይ ምዝርራብ ቦታ? ምስ መን እዩ? ሰላም ትብሎ ዘለኻ ምስ መን እዩ እቲ ሰላም ዝግበር ዘሎ? እሞ እንታይ ምስለካ? እቲ ስእሊ እኮ እዩ። እቲ ስእሊ ናይ ኤርትራ ዘሎ ንዕኡ ጽቡቕ ክነንብቦ ኣይከኣልናን ኣለና። ወይ ከዓ እቲ ሜድያታት ናይ መንግስቲ ኤርትራ ዝመጽእ ዘሎ፣ ዝዛረቡ ዘለዉ ከማን ብግቡእ ኣይንከታተሎን፣ ብግቡእ ክንርድኦ ኣይከኣልና ኣለና ማለት እዩ። ንሕና ኣብዚ ዝመጽእ ዘሎ ናይ ፖለቲካዊ ቃልሲ ኣብኡ ኣቲና ደኣ ክንቅይሮ ክንፍትን ኣለና ደኣ እምበር፣ ከልግስ ኣለዎ እዚ ስርዓት እንድሕር ኢልና፣ እዚ ንኤርትራ ኣይጠቕማን እዩ፣ ንህዝብና ከማን ኣይጠቕማን እዩ። ስለዚ ከም ኣዘራርባኻ ብሓንሳእ ኩላህና ኣብቲ ዘለዎ ስርዓት ኮይንና ውሽጢ ኮይንና ንቐይሮ ኢኻ ትብል ዘለኻ ብሓጺሩ። ናይ ግድን ኣይኮነን ኣብቲ ውሽጢ ክትከውን፣ ብደገ ኮንካ ሓደ ጭብጢ ዝኾነ፣ ነታ ሃገር ንህዝብን ተጠርኒፉ ክንቀሳቐስ ዝኽእል ሓደ ኦርጋናይዜሽን፣ ኦርጋናይዜሽን ዘይኮነ ሰልፊ፣ እንተተፈጥረ ዝሓሸ ነይሩ። ኦኬ። ኣነ ሕጂ EPDP፣ I think፣ ጽቡቕ ዝኾነ ኣረኣእያ ዘለዎም ሰባት እዮም። ደሓን ዝኾኑ ሰባት ዘለዎ ውድብ እዩ። ሃገራውያን ዘለውዎ ውድብ እዩ። እቲ ዝመጽእ ዘሎ መንእሰይ ከማን ተረዲኡ ኣብኡ ዓሲሉ ነቲ ውድብ ተተንቀሳቐሱ ኣነ ከምኡ ምበልኩ። ግን Alright. ዋላ ካብኣቶም ዘለዉ፣ ወፂኦም ክዛረቡ ከለዉ ከይተፈለጦም ነቲ ውድብ ናቶም ኣሃስይዎ። I don't know why. ኦኬ ዮናስ፣ I thank you። ሰብ ስለ ዝበዝሑ Okay. ኣብዚኣ Alright. ጠጠው ከብለካ። ሓረግ ወይኒ ከመይ ኣለኺ? ደሓን እየ፣ እግዚኣብሔር ይመስገን። ጠፊእናኪ ኣለና። ሰላም፣ መጀመርያ ሰላም ንባሻይ ኣቶ ረድኢ። ሓረግ ወይኒ እየ። ኣረጋይነ ሰላም እብለካ ኣለኹ። ኩሉ ሻዕ ኢና ንዝክረካ። መን ኢኺ? ሓረግ ወይኒ፣ ሓረግ ወይኒ፣ ጓል ፍላንሳ እየ። ጓል ፍላንሳ፣ እዋ። በዓልቲ ቤቱ ንረፋይነ ሓርበኛ። እዋ፣ ዓርኩ እዩ። ዓርኩ ኦኬ። እዩ፣ ይፈልጦ እዩ። ሰላም ይብለካ ኣለኹ። ክድውለልካ እየ፣ መርሓባ፣ መርሓባ። ክድውለልካ እየ ፐርሰናሊ። Anyway, nice to hear you. ሃሎ። ኦኬ፣ ቀጽሊ። ሓደ ሰብ ኣትዩ ነይሩ ወጺኡ። እዋ፣ ሃሎ። ክልተ ሕቶ ከምኡ ከዓኒ ናተይ ፐርሰናሊ ክስታይ ኢደለኒ ኣነ ብዛዕባ እቲ ኩነታት ናይ ኤርትራ፣ ኩልና ኤርትራውያን ኢና። ዮናስ፣ ሓንሳእ እሞ ሓረጎይኒ ሓንሳእ ኣብ ላይን ዘእትኹ ከመን ኢኻ? ኣብ ላይን ኣቲኻ ዘለኻ? ገብረህይወት እየ። ገብረህይወት ኣጥፋዮ እቲ ሚዩት ግበሮ እቲ ናትካ ሬድዮ። ጠፊኣ ኣላ። ኦኬ፣ ቀጽል፣ ቀጽል ይጓል፣ ፊላንሰ። ካምሳ። ኦኬ፣ ሕጂ ከም ፐርሰናል ከም ሓረጎይኒ ንዮናስን ንዑ ድመስሉን ክዛረብ እደሊ። ዮናስ፣ with all due respect፣ እንድዒ ዝጾም እዚ ከመይ ይስምዓካ ኣይፈልጥን እየ። ኣነ ከም ሓረግ ወይኒ ጓል ቆሓይን እየ። ኣቦይ ብሻዕብያ እዩ ተቐቲሉ። You have to understand። ግን ከምኡም ኮይኑ ዋላ ኣብ ዓዲ ጥልያን ከለኹ ዋላ ኣብዚ ዓዲ መፅየ ሃገር እንድሕር ኣላ ሕጊ እንድሕር ኣልዩ ጎይታይ ከም ዘይመተ ኢለ ይሓስብ ነይረ። ደጊፈዮም ከዓ ብዓቕመይ። You have to understand፣ ንብዙሕ ሰብ ኢኻ ትጎድእ ዘለኻ። ሎሚ ግና ንሪኦ ዘለና እንድሕር ሓደ ፕረዚደንት ኣብ ክልልና ኢትዮጵያ ከይዱ ልቡ እንዳወቅዐ ሎሚ ኢትዮጵያ፣ ህዝቢ ኢትዮጵያን ህዝቢ ኤርትራን ሓደ እዩ። ሓደ እዩ ዘይብል እንድሕር ኣልዩ ድማ ተጋግዩ እዩ ዝብል ሓላፍነት ዘይብሉ ዘረባ ደስምዕ ተኮይኑ ኣቦታትና ሞይቶም ኣይኮኑን ጥራይ፣ የሕዋትና ተሰውዮም ጥራሕ ኣይኮኑን። ክልተ ሰለስተ መስዋእቲ እዩ ድኸውን ደሎ። You have to understand። ሎሚ ባንደራ ናይ ኤርትራ እንዳውፅኡ ብዕሊ ኣብ ብሄራዊ ቲያትር ኣብ ኢትዮጵያ ዘረባታት ይገብሩ ኣለዉ። ብዕሊ ዮናስ ንዓኻ ዝመስሉ ከማኻ ዝኣምሰሉ ኣነ ዝዛረብ ዘለኹ ንኻልእ ኣይኮነን። ንሕና ጌጋ መንግስቲ ይኸይድ ኣሎ፣ ሕጊ ዘይብሉ ሰብ ይኣስር ኣሎ። ሓንቲ ጓል ኣንስተይቲ ሰብኣያ ውላዳ ተኣሲርዋ ወደይ ኣበይ ኣሎ ሰብኣየ ኣበይ ኣሎ ካብ ዘይትብል ዘመናት ሓሊፉ እዩ። Enough is enough። ሎሚ ንሕና ዘድልየና ሕጊ፣ እቲ ኮንስቲቱሽን ብኩሉ ዘይሙሉእነቱ ተግባራዊ ክኸውን፣ እቶም እስረኛታት ዝኣሰርዎም ብምሉኦም ወዲ ሃገረሰብ፣ ሚኒስትር፣ ሚሊተሪ ብዘየገድስ ኩሉ ኤርትራዊ ነፃ ክወፅእ፣ ኣቶ ኢሳያስ ብቁልጡፍ ዝሓሸ መገዲ ክወርድ ኢና ንጠልብ ዘለና። ሎሚ ናይ ህግደፍ ጉዳይ ኣይኮነ፣ ናይ ጀብሃ ጉዳይ ኣይኮነ፣ ናይ ኩሉ ሙሉእ ኤርትራዊ ኢንክሉዲንግ ማይ ሰን። ንሕና ክንድግፍ ከለና ኣቦይ ቀቲሎም ለይ ከለዉ ኣብ ቦሎኛ ከይደ ካሸር ዝሰርሕ ነይረ። ምድሪ ቤት ኣብ ጥልያን ወልዊለ ገንዘብ እህብ ነይረ። ኦፊሻሊ እየ እነግረካ ዘለኹ ኣነ። ፕሊዝ ሰባት ኣይትጉድኡ። ዓሻሻ ፀርፊ የባዛሕ ኣይንጉን። ዘረባታት እንዳልዓልና ተኣፋፊ ዘረባ ውድብ ዶ ክፍቶ ዶ ኣይንበል። ሎሚ ሓደ ውድብ ዘዕርዮ ጉዳይ ናይ ኤርትራ የለ። ሓደ ሰብ ጥራይ ዘዕርዮ ኣሎ። ይኣኽለኒ፣ ኣኽቢርኩምኒ ኢኹም፣ እኒሄኩልኩም ዓድኹም ዝብለና ኢና ንደሊ። ተዘይኮነ ድማ ኤርትራዊ ኩሉ ዕጡቕ እዩ። ኣጆኻ፣ you will see. We not going to just cry. We make them to cry. ተረዲእካኒ? ሎሚ ኤርትራዊ ጾሙ ሓዲሩ ሃገሩ ነፃ ለውፅአ። ኣቦታትና፣ ሓወቦታትና ደቂ 70 ዓመት ኣብ ክሳዶም ተቆሪፁ፣ ካብ ክሳድ ንላዕሊ ኣብ ሓደ ተቐቢሩ፣ ካብ ክሳድ ንታሕቲ ኣብ ሓደ ተቐቢሩ፣ ሙሉእ ቆሓይን ን20 30 ዓመት ተጋዲሉ ንሕጊ ንፍትሒ። ሕጂ ከዓ በጃኻ ዮናስ ዓሻትያ ፀርፉ የባዝሕ ኣይንግበሮ። እዚ መንግስቲ ካብ ትፅውዖ ተኾንካ ትጋገ ኣለኻ ዝሓወይ። መንግስቲ የብልናን። ተድህልወና ነይሩ ኣብ ክልል ኣምሓራ ከይዱ ከምዚ እንዲ ኢሉ ዝብል መንግስቲ ንዓኻ የድገርፎ ሲካጅነት። ግና ኦኬ። ንሕና ሎሚ ጀብሃ የድልየና፣ PDP ዶ ገለ ዶ ገለ ዶ ኣይኮነን። ኩሉ ኤርትራዊ ኣብ ሓደ ኮይኑ ይክዕወት ክንገብራ ኢና ከዓ እዛ ፈትሓያ ፀላእካ እያ። ኦራይት፣ ተቓላዒት እንታይ ኣብ ንረዲ ሓደ ወይኒ? ሕቶ ንረዲ ኣነ ዘለኒ ሕቶ ካባኻ ሕጂ ኣብ ሂስትሪን ኣብ ኮለልየን ንሓደ ክልተ ግለሰባት ዘድልዮም እንተ ብመንነቶም ድዩ፣ እንተ ብድልየቶም ድዩ፣ እንተ ብጥቕሞም ድዩ፣ ኣብ ዝኾነ ፖለቲካ ከምቲ ድበልካዮ ሰብ ዝሕሾ ዝጠቕሞ ክብል እዩ ክዛረብ እዩ ከዓ። ሎሚ ንሕና ዘድልየና ግና ንዓና ኣጆኹም ኣሕዋተይ ድብለና ብክልተ ሰለስተ ነገር ሕግና እቲ ኢምፕሊሜንቴሽን ኦፍ ዘ ኮንስቲቱሽን፣ ብምሉኣት እስረኛታት ክፍትሑ ኣለዎም። ኣቶ ኢሳያስ ክወርድ ኣለዎ። በዘን ሰለስተ ነጥቢ እዚአን ኦርጋናይዝ ዝገብረና ኢና ንደሊ። ንሕና ሎሚ ግዜ ነጥፍእን ኢና፣ ግዜ የብልና። ናይ ኢንተርናሽናል ፖለቲካል ሎካል ፖለቲክስ ስትሮንግ እንድኾንካ ኢንተርናሽናል መፂኡ ኣይዕመፀካን እዩ። ዊክ እንድሕር ኮንካ፣ yes, they will come for their own interest። ኤርትራ ሃብታም እያ። ተኣፋፊ ባውንደሪ ኣለዋ። ኣብ ተኣፋፊ ሎጂካል እንታይ ዝበሃል ኢና ንርከብ። እዚ ንኩልና ግልፂ እዩ። እንኳን ኣብ ደገ ዘለና ዋላ ነቲ ዘይተማህረ ኣብ ውሃይን ሓረስታይ ከማን ሎሚ ኩሉ ግልፂ እዩ። ቅድመ ንኢንተርነት ሰብ በጃኻትኩም ኮለል ከይበልና ነቶም ምእንቲ ጥቕሚ ኢሎም ዝኣትዉ ዝሓቱ እወ ነትካ ሓሳብ እዩ። ፔረድ ሙቭ ኦን። ንሕና ሓደ ዝገብረና ኩሉ ሰብ በዘን ሰለስተ ነገር እዚአን ጀብሃ የለ ሻዕብያ የለ። ጀብሃ ሃገር ነፃ ከውፅእ ኢሉ ተሰሊፉ፣ ሻዕብያ ሃገር ነፃ ከውፅእ ኢሉ ተሰሊፉ፣ ቆሃይን ንሕጊ ኢሉ መይቱ፣ ኣብ ክንደይ ሽግር ወዲቕና። ሎሚ ኣየድልየናን እዩ ሽግርና። ኩሉ ኤርትራዊ ደቡብ፣ ሰሜን፣ ምዕራብ፣ ምስራቅ ዘይብሉ ኩሉ ኤርትራዊ ሎሚ ጸረ ኢሳያስ ጠጠው ደይበለ፣ ሎሚ ጸረ ህግደፍ ጠጠው ደይበለ ብጣጣዎ ከም ድመተ እየ ድብለካ ዘለኹ። ስለዚ Thank you። ሓረግ ወይኒ ዓባይ ለበዋያ ንልቢ ዘለዎ ሰብ ንእምሮ ዘለዎ ሰብ ክሰምዓ ዝኽእላ እዩ። ኣይ thank you። ኣረፋይነ ድሓን ድዩ? ሶሪ። ኣረፋይነ ድሓን ደሎ? ድሓን፣ ድሓን። ኦኬ፣ ክንደዋወል ኢና። ኣይ thank you። ዓባይ ለበዋያ እዚኣ። ኦራይት፣ ቅድሚ ገብረ ህይወት ምእታውካ ነዛ ናይ ሓረግ ወይን ትምላላ ነገር ኣለካ ዶ? እወ፣ መጀመርያ 100% እየ ዝቕበሎ ነቲ ዝበለቶ። እቲ ጉዕዞና ከዓ ናብኡ እዩ። መጀመርያ ድማ ንኣረፋይነ ዓርከይ ከዓ፣ ምሕረት የውርደሉ፣ ተጸልይዎ ኣሎ ገለ ሰሚዐ መስለኒ። ዶ ነዊሕ ገይሩ ኣሎ። እወ፣ ንስኺ ድማ ጽንዓት፣ ኣጆኺ ጽንዕቲ ኢኺ፣ ብቐድምኪ እውን ሕጂ እውን ጽንዕቲ ኣለኺ። ንሕና ከዓ ከማኻትክን እንዳመሰላ ኣሕዋት ተላዒለን እየን፣ ኣዴታት ተላዒለን እየን። ድሕሪ ሕጂ ማርሻንዴትሮ የለን ኢለ እየ። ዝኣኽለኒ ጽሒፈ እየ ብዛዕባ ደቂ ኣንስትዮ፣ ዝኣኽለኒ ጽሒፈ እየ ብዛዕባ ኣዴታት። ኣብኡ እውን ጠጠው ኣይከብልን እየ። ንሳተን እንድሕር ተላዒለን ከዓኒ ኢሳያስ ሞይቱ እዩ ኢለኩም። He is politically dead። ኦኬ። ኣይኮነን ተደገፍቱ ሲ ባዕሉ የለን። በቲ ካልእ ሓይሊ እዩ ዝቕጽል ዘሎ እምበሪ የለን ከም ዘየለ ፍለጡ። ክወድቅ ከም ምዃኑ ኣብ ቀረባ እዋን እውን እዚ እመኑ እየ ዝብለኩም ዘለኹ። ሰላም ኦኬ። በልለይ፣ ምሕረት የውርደሉ፣ የቐንየለይ ከዓ ነቲ ተባዕ መልስኺ። ኦራይት፣ ቅድሚ ገብረ ህይወት ሓንሳእ ጽንሓኒ። ሕጂ ዘእተኹኻ መን ኢኻ? በርሀ በሃል፣ በርሀ። መን ትበሃል? በርሀ። በርሀ ክትጽበ ኢኻ፣ ገብረ ህይወት ኣሎ ቅድሜኻ። ኦኬ፣ ክጽበየካ። ኦኬ፣ go ahead፣ ገብረ ህይወት። ኦኬ፣ ብዙሕ ግዜ ፈቲነልካ ናይ ኣጋጣሚ ኮይኑ ምእታው ኣብያትኒ። ብዝኾነ ከመይ ኣለኹም? ከመይ ትኾኑ? ኣማን፣ ኣማን። ባሻይ ከመይ ኣለኻ? ከመይ ትኸውን? ትዝክር ዲኻ ገብረ ህይወት? ገብረ ህይወት ትዝክሮ መርሓባ፣ ትኸውን? ከመይ ቀኒኻ? እ? ከመይ ቀኒኻ? መርሓባ። ትዝክር ትኸውን ኢኻ። ጻዕዶ መብራህቱ ትዝክሮ ዘለኻ? ወ ብንያም መሓሮ። እ? ጻዕዱ ዝገሄር መሓሮ ወ። ከመይ ደኣ? እወ፣ ብንያም መሓሮ ዘኪርካኒ ኣለኻ ማለት እዩ። ዋሂዳ። ኦኬ፣ ጽቡቕ፣ ጽቡቕ። ከመይ ኣለኻ? ከመይ ትኸውን? ደሓን ኢና። ጽቡቕ፣ ጽቡቕ። እንቋዕ በል ከምዚ ራኸበና። ድሕርታ ስዑድያ ምኻድካ ብኣ ጌርና ተጣፊእና ማለት እዩ። ብዝኾነ፣ ብሓቂ እቲ ዝሃብካዮ መግለጺ ብፍላይ ኣብቲ ቁሩብ ዘደናግረና ዝነበረ ብዚ ናይ ተጋድሎ ሓርነት ኤርትራ ዓርሞሽሽ ዝኾነ ሰራዊት ሜዳ ኤርትራ ገዲፉ ምስ ኣተወን ክኣቱ ዘእተዎ ምኽንያትን ምስ ኣተወ ክገብሮ ዝግብኦ ዘይምግባሩን ዝገለጽካዮ ትንተና ብጣዕሚ ኣብኡ ዝሰማማዓካ እየ። ድሕሪኡ ኣብቲ ግዜ እቲ ግን፣ ህዝባዊ ግንባር ኣብ 80 ዓመተ ምህረት ረፈረንድም ኢሎም። ረፈረንድም ክብሉ ከለዉ፣ ካብ ምንታይ ተበጊሶም እዮም ከም ረፈረንድም ኣምጺኦም ኣብታ እዋን እቲኣ 80 ዓመተ ምህረት? እዚኣ ገለ ብዛዕባ እዚኣ ትፈልጣ እንተልይካ። ኣነ 80 ንዓ ማለት እዩ። ይወስዳ መስለካ። ቀዳማይ ነገር፣ ንሕና ብረፈረንደም ከም ዘየምጻእናዮ፣ ሃገራዊ ናጽነትና ክንኣምን ኣለና። ብሓይልና ኢና ኣምጺእናዮ። እዎ። ንሕና ሸፋቱ ኢና ነርና። ከምዚ ሕጂ ገሊኦም፣ ኣሽካዕላል ዝጻወትሉ ዘለዉ፣ እተን ሓያላት መንግስታት ካብ ሃይለ ስላሴ ጀሚርካ ክሳብ፣ በዓል ኣሜሪካታት ኩለን እስራኤላት ከም ሸፋቱ እየን ዝቆጽራና። ግን ሸፋቱ ከም ዘይኮንና ኣረጋጊጽና ማለት እዩ። ምስ ኣረጋገጽና ግን ሓደ ጥበብ ኣለዎም ንሳቶም፣ ሓደ፣ ናብ ሕጋውነት ከልብሱኻ፣ ጥበብ ገብሩ እዮም። ንሱ ኸዓ እዚ ረፈረንደም ዝበሃል ነገር እዩ ማለት እዩ። ንሕና ግን ንፈልጦ ከምቲ ዝደለይዎ ክንገብረሎም ጌርና ኣይኮነን ዶ ኢድካ ዊጥ ብምባል ወይ የስ ኖ ኢልካ ምጽሓፍሲ ብደምና እውን ዝኸፈልና ስለ ዝኾንና ንዓና ጸገም ኣይነበረን። ንሱ ሪኦማ ከዓ ንዕኡ ማለት እዩ። ሕጂ ግን ክንጥንቀቕ ኣለና። እዚ ዓይነት ረፈረንደም ዝበሃል ነገር መዓስ እዮም ዝጥቀሙሉ፣ መዓስ ከ ንሕና ሕራይ ንብሎ ንዕኡ ክንጥንቀቕ ኣለና። ኒው በልዎ ኢለ ዝደረስኩም እቲ ብቐዳማይ ዋጋ ዕዳጋ ክገብሩ ከለዉ ምስ ደኸምና፣ ክገብሩ ከለዉ ኒው በልዎ ኢለ ደሪሰ ኣለኹ ናብኡ። ስለምንታይ ደኺምና ስለ ዝነበርና ኣብ ዝደኸምካሉ ሰዓት ኣብ ዋጋ ዕዳጋ ኣይትኣቱን ኢኻ። ኣብ ሓያል ዝኾንካሉ ሰዓት ኢኻ። ብእንቱ ኢና ስምረት ንሕና ንጠልብ። ሕጂ እውን ክደግሙና ክእሉ እዮም። ደኺመን ኣለዋ እዘን ኤርትራውያን ሕጂ ታሕቲ ለጠቕ ኢለን ኣለዋ እሞኒ ረፈረንደም ኢልና ሕጂ ናብ ሕጊ ነልብሶ ነቲ ድልየቶም ኢትዮጵያዊ ምዃን ናብ ዝብል ክውጥጡና እኽእሉ እዮም። ስለዚ ንሕና ቶሎ ቶሎ ኢልና ድማ ሕጂ ንሓይልና ድማ ሕጂ ደው ክንብል ክንረጋግፅ ኣለና። ምእንቱ እዩ ስምረት ዘድልየና ዘሎ። ሃየ ንበሃሃል ዘለና ከዓ ብኡ ምኽንያት ኢና። ኤግዛምፕል እወ፣ ኢለ እውን ግን ኣብዚ ድዩ ኣብ ፅሑፍ ኣቕሪበ ነይረ። ይድገም እዩ ረፈረንድማት ዋላ ኣብ ካናዳ ናይ በዓል ኩቤክ ረኣይዎ። የምፅእዎ ይወድቁ፣ የምፅእዎ ይወድቁ። ከም ይደግምዎ እዮም እቲ ዕድልቲ፣ ዕድል ረኺብና ክብሉ ከለዉ። ኣብ ክልተ፣ ሓንሳ እስከ ገብረ ህይወት። ሽዑ ዘምፅእዎ እወ። ንሳቶም፣ ሕጊ ንኸልብስዎም እምበር ኤርትራውያን ነፃነት ከም ዝብሉ ይፈልጡ ነይሮም እዮም ሽዑ። ኣብዚኣ ክልቲኹም ኣብ ሓደ ፔጅ ዘለኹም ኣይስለንን። ገብረ ህይወት 80 ትብል ኣለኻ። ኤርትራ ቅድሚ ምምፅኡ ናይ ሬፈረንዱም ትዛረብ ኣለኻ። ኤርትራ ቅድሚ ነፃ ምውፃእ ድዩ ሬፈረንዱም መፂኡ ነይሩ? እወ፣ ኣነ እንታይ እየ ዝብል ዘለኹ መስለካ? ኣብ 80 ኢልካ። እወ፣ ኣብ 80 ዓመተ ምህረት ደሓን ከነፅራ እየ። ኣብ 80 ዓመተ ምህረት ተጋድሎ ሓርነት ኤርትራ ምስ ሶቭየት ዝገበረቶ ዝምድና ከምቲ ዝገለጾ ባሻይ፣ እሱ እቲ ታሪኽ። ህዝባዊ ግንባር ኣብቲ እዋን እቲ ብፍላይ ኣብ ምብራቕ ጀርመን ከይዶም እታ ረፈረንድም ንሕና ብረት ኢና ሒዝና ዘለና እምበር ህዝብና ባዕሉ ወኪል ናይ ሃገሩ እዩ። ስለዚ ህዝብና ይተሓተት ተባሂሉ ብታ እዋን እቲያ ኣብ 80 ዓመተ ምህረት ረፈረንድም ኢሎም ህዝባዊ ግንባር። ሕጂ ረፈረንድም ነቲ ብረት ዓጢቑ ዘሎ ዘይኮነሲ ህዝቢ ኤርትራ ብነፃ መሰሉ ይተሓተት። ንነፃነት ከምታ ኣብ 93 ዝተገብረት ማለት እዩ። ሕጂ ኣብዚ እዋን 80 ስለምንታይ እዮም ኢሎማ ህዝባዊ ግንባር እያ እታ ሕቶ እዩ ነይራ። ንባሻይ ገለ ባሻይ ከዓ ናይ 93 እዩ ዝገልጽ ዘሎ። እዚ ኣነ እቲ ኣብ ሓደ ፔጅ ኣለኹም እንብለካ ዘለኹ። እወ፣ ጽቡቕ። ኣነ ሕጂ ንዓ እምበር ኣብቲ እዋን እታ ኣነ ዝነጸግክዋ እታ ግጥሚ ዝሰማዕኩማ ብቐዳማይ እውን ኒው በልዎ ረፈረንደም ዝበልክዎ ምኽንያት ብኡ ምኽንያት እዩ። ምኽንያቱ ደኺምና ስለ ዘለና ህዝቢ ኤርትራ ደርጊ ሒዝዎ ነይሩ ብምሉእ እቲ ቦታ። ኣብቲ እዋን እቲ ንሕና ኣብ ደበደብ ኢና ዘለና። ወላ ኣብ ሻዕብያ ትኹን ወላ ጀብሃ ትኹን ደርጊ ዱዓዋዕ ምስ ኣበለና ታሕቲ ኢና ወሪድና ዘለና ማለት እዩ። ኣብቲ እዋን እቲ ኣብ ትሕቲ ቁፅፅሮም ኮይኑ ኣሎ ህዝቢ ኤርትራ። ረፈረንደም እንድሕር ኢሉ ኢሳያስ ሕጂ ሕልሚ እንድሕር ነይርዎ ከምዚ ሕጂ ኣተኣሳሲርና ክንሪኦ ከለና ነብሎ ዘለና ህዝቢ ኤርትራ፣ ምናልባት እቲ የስ ምስ ኢትዮጵያ ድብል ኣንድነት ምስ ኢትዮጵያ ድብል ክበዝሕ ይኽእል ይኸውን። እቲ ምናልባትነት እቲ ተጋዳላይ እምበኣር ሽዑ እንታይ ክገብር ደሎ? ብረቱ ከውርድ የብሉን። ብዓንተብኡ እውን እኮ ኩሉ ኣንድነት ተዓዊቱ ከሎ እኮ ይብል ካብ ዝተሓተ ደረጃ ብረት ቃልሲ ጀሚሩ። ስለዚ ብኡ እየ ንሕና ዋላ ሕጂ ትኹን ዋላ ቅድም ትኹን፣ ነታ ረፈረንደም ኣብ ናትና ባላንስ ክትህልወሉ ትኽእል ኩነታት ኣብ ዝሃለናሉ ኢና ሕራይ ንብሎ ነታ ሕጊ ምልባስ። ንሕና ብጥራዩ ዘምፃእናዮ ነፃነት የለን። ሓይልና ምስ ተረጋገፅና ድማ ድበሉ እንተበሉ ሽዑ ከም ዘይንስነፍ ስለ ንፈልጥ እነህልኩም እነሀ ሜዳ እነሀ ፈረስ ኢና ንብሎም። ከምኡ ከዓ ጌርና ኢና። ሕጂ ነዚ ድማ ኣፍሪሶም እንደገና ናብኡ ገጾም ክደፋፍኡና፣ ድሌት ከም ዘለዎም ኣብ ግምት እንዳእተና ኢና ንቃለስ። እዚ ንኸይከውን ቀልጢፍና ከምዚ ሕጂ እውን ክትዛረቦ ዝጸንሐት፣ ጓል ስላሳ፣ ነዚ ስርዓት ቀልጢፍካ ሆይ ማርያም ኢልካ ምፍራስ ጥራሕ እታ መድሃኒት። ኣብታ ቀዳም ኦኬ። እሞ ኣብዚኣ ኣነ እንታይ ይመስለካ ባሻይ፣ ኣብዚኣ ኣይሰማዕካን ማለት እዩ። እታ ናይ 93 እውን እታ ረፈረንድም ኣይተድልን እያ ነይራ። ምክንያቱ ንሕና ብሓይልና ዘረጋገፅናዮ ነፃነት ስለምንታይ ረፈረንድም ኣድለየ ትብል ርእይቶ እዩ ዘለካ መስለኒ። ኖ፣ ኖ፣ ኣይበልኩን፣ ኣይሓዝካንን። ሕራይ እምበር ኢልና እያ ሳዳ፣ ኣነ መሪፀ እንደ ሽዑ። ኣነ እኮ እዋ። ባዕለይ መሪፀ፣ but I know። ንሕና ኤርትራ ሽዑ ኤርትራ ከም ትመፅእ ንፈልጥ ኣለና። ብብረት እኮ ደይ ኣበኹ ደኣ፣ ሽዑ ደኣ እሞ ኣብቲ ምቹእ ግዜ ደኣ እንታይ ኣምሲለ ክኣቢ መሪፀ። ዘይመረፁ ግን ኣለዉ ብዝተፈላለየ ምኽንያቶም ናቶም ጉዳይ። ናው፣ ኣብ ካልእ ክወስደኩም እዩ ሕጂ። ላ፣ ላ፣ ገብረ ህይወት ነዛ ነገር ካብ ኣምጻእኻያ ሓንሳእ ገብረ ህይወት። እዋ። ኣብዚ ሰዓት እዚ ተቐቢለያስ መሪፀያ፣ ምኽንያቱ ኩላህና ድሚፅና ኢና። ኮይና ብሕጊ ዩናይትድ ኔሽንስ ማለት እዩ። ኣብዛ ሰዓት እዚኣ መንግስቲ ኢትዮጵያ ነቶም ኩሎም ስደተኛታት ኤርትራውያን ኣብ ኢትዮጵያ ዝርከቡ ናይ ኢትዮጵያ ዜግነት ይህቦም ኣሎ። ስለምንታይ ይመስለካ? ንክልቴኹም ሓደ ኢኹም። ምኽንያቱ ናይ ማሕበር ኣንድነት ክትዛረቡ ጸኒሕኩም። ማሕበር ኣንድነት ክትስዕረሉ ዝኸኣለትሉ ግዜ ካብ ትግራይ፣ እንግሊዝን ኣሜሪካን ኢትዮጵያን ተሰማሚዖም ደቂ ትግራይ ኣብ ኤርትራ ኮፍ ኣቢሎም መንነት ናይ ኤርትራ እንዳሃቡ ከም ዘዝመፁ እዮም ገይሮሞም። ኣብዚ ሰዓት እዚ ከዓ ስደተኛታት ኤርትራውያን ኣብ ኢትዮጵያ ዝርከቡ መንግስቲ ኢትዮጵያ መንነት መቐመጢን ኣይደንቲቲ ናይ ኢትዮጵያ ንህቦም ኣሎ። ዋይ? ወመሳ እኳ እታ መስርሕ ናይ ቀደም ቀደም ወረ ሸፋ ኤግዛክትሊ። ኣነ ኣብዚኣ ክምልሰልካ ዶ? ሕራይ፣ ረድኡ እሞ ባሻይ እሞ መልስ። ኣካል መስርሕ ናይታ ኣንድነት ዝኸድዎ ዘለዉ እዩ። ኦኬ። መራጎዲ ንዕኡ ማለት እዩ ብሓፂሩ። ኦኬ፣ ገብረ ህይወት፣ ጎ ሄድ። እዋ፣ ግን ከምኡ ይኮነትን ኣነ፣ እታ ሕጂ ኢትዮጵያ ኢሎማ ዘለዉ ዝኾነ ስደተኛ፣ ስደተኛ ክበሃል ከሎ ሕጂ ንኤርትራዊ ጥራሕ ዘይኮነሲ ዋላ ደቡብ ሱዳን ኣለዉ፣ ሱዳናውያን ኣለዉ፣ ዋላ ካብ ካልእ ዜጋ ሶማላውያን እውን ኣለዉ። ንኩሉ ዜጋ ስደተኛ ኣብ ኢትዮጵያ ዝኣተወ ክሳብ ን7 ዓመት ዝወሃቦ ናይ ከም ዜጋ ዘይኮነሲ ከምዚ መለለይ ስደተኛ ዘይኮነ ከምዚ መለለይ ማለት እዩ፣ ናይ ስደተኛ መለለይ ግን ከም ወዲ ሃገር ኮይኑ ንክሰርሕ ኣብ ዝኾነ ይኹን ጽፍሒ ናይ ስራሕ ዕድላት ክኽፈተሉ ኣብ ሙሉእ ኢትዮጵያ። ስለዚ ዜግነት ናይ ኢትዮጵያ ኣይኮነን ዝወሃቦ። ኦኬ፣ ወይ እውን ምናልባት ኢትዮጵያ ኣነ ኣይኮነን። ብጌጋ ተረዲአ ክኸውን ይኽእል እየ። ታንክ ዩ። እወ፣ ን7 ዓመት ደሓን ሰብ ጽበይና ስለ ዘለዎ ግዜ ሓፂር ስለ ዘሎ። ነቲ ሰብሲ፣ ወዲ ቤት ትገብሮ ኣለኻ ማለት እዩ። ዋላ ሲቲዘን ኣይተሃቦ፣ እንተ ደኣ ከም ድላዩ እንዳሰርሐ ክነብር፣ እንተ ደኣ ከም ድላዩ ሰላም ክረክብ፣ እንተ ብሕጊ ክመላለስ ኣብቲ ዓድኻ ትፈቕደሉ ኣለኻ ኮንካ፣ ሕጂ ተይም ትገብሮ ኣለኻ፣ ወዲ ቤት፣ ወዲ ገዛ ትገብሮ ኣለኻ። ጽባሕ ንግሆ እውን ከድምጽ ዕድል ኣለዎ። ሎም እምበር፣ እቲ ሪጂናል ኮላፕስ ምግባር፣ ብምሉእ ነቲ ሪጂናዊ ዘሎ ሲ ምዕምጻጹ ንዕኡ ዝገብርዎ ዘለዉ ኣሜሪካውያን ምስኡ ተኣሳሲርካ ክትመዝኖ ዘለካ ጉዳይ እዩ። ናይ ኢትዮጵያ ውሳኔ ጥራይ፣ ናይ በዓል ኣብይ ውሳኔ ጥራይ ኣይኮነን። ንዓና እንድሕር ኣለማሚዶምና ኣብ ኢትዮጵያ ከም ድላይና ክንነብር፣ ዘርፎር ዘን ንርስዖ ኣለና እቲ ናሽናሊዝም። ሕጂ እቲ ሽግር ዘሎ ክንፈልጦ ዘለና ጽባሕ ንግሆ እውን እምበር ረድኢ ክምልኣልካ። ኣብ መንጎ ኤሪትሪያ ናሽናሊዝም ሕጂ እንታይ እዩ ኮይኑ? ሕጂ ይብገስ ኣሎ እምበር ወዲቑ ጸኒሑ ማለት እዩ ብግዜ ኢሳያስ። ወዲቑ። ሕጂ ንዓና ዓቢ ስራሕ ኮይኑ መጺእና ዘሎ ምስ ዘመቱና ኤሪትሪያ ናሽናሊዝም ሃልሃል ከነብሎ። ከምቲ ቅድም በረኻ ክንወጽእ ከለና ሃልሃል ኢሉ ዝነበረ፣ ሕጂ ንዕኡ ክነምጽኦ እዩ ዘድልየና ዘሎ ማለት እዩ። Because it is not about ካልእ ነገራት ሕጂ። ኦኬ። ብዛዕባ ሃገር ስለ እሞ ክስታይ ግን ኣነ ምስታይ ክብል ደሊ መስለካ፣ ኣብዚ ምናልባት ኣብዛ ናይ ኢትዮጵያ ደሓን ሕጽር ዝበለት ብቤሻንጉል ቶም ዝበዝሑ ካብ ጅኑብ ዝተሰዱ፣ ካብ ደቡብ ሱዳን ዝተሰዱ ሲ፣ ካብቶም ኣብቲ ህዝቢ ጋምቤላ እሶም ይበዝሑ። ስለምንታይ ከም ዝግበር ዝብል እውን ተቃውሞ ኣለዉ። ሕጂ ንኢትዮጵያውያን ዘመልክት እዩ እዚ። ኤርትራዊ ኣብኡ ናይ ክድን ኣይኮነን፣ እሱ ስለ ዝተዋህቦ ኢትዮጵያዊ ክኸውን ኣብ ዝጠዓሞ ክነብር ይኽእል እዩ። ን7 ዓመት ኣብ ዝደልዮ ክቕይሮ ይኽእል እዩ። ዓዱ ክምለስ ይኽእል እዩ። ሕጂ ብዙሕ ኣብዚ ዘካትዕ ዘሎ ኮይኑ ይስምዓንን እዚ ከም ንቐጻሊ ስለ ዝኾነስ ኣብ ቀጻሊ ክረአ እዩ። ኣብቲ ቀንዲ ነገር ግን ክኣቱ እንታይ ይመስለካ ባሻይ፣ እቲ ርእስቲ ክልተ እንተትገብሮ ዝሓሸ ኮይኑ ይስምዓኒ ንዓይ፣ ክልተ ርእስቲ። ምኽንያቱ እቲ ኢሳያስ፣ ኢሳያስ ዝብል ኣነ እኳ ብዙሕ ኣይሰማማዓሉን እየ። ምኽንያቱ 48 ዓመት ኮይኑ ኢሳያስ ክንብል ዝተፈላለየ ክስታያት እንዳሃብና፣ ብሓፈሽኡ ግን ኣብ ጉዳይ ሃገርና ኢና ንዛረብ ዘለና። ኩልና እታ ሃገር ተገድሰና ናህናን ስለ ዝኾነ፣ ስለዚ እዛ ሃገር እዚኣ ቀጻልነታ ክረጋገጽ ናህና ከም ምዃናን ናህና ከዓ ክንረብሓላን ክንዕወተላን ወይ እውን ክንሕጎሰላ ናህና ስለ ዝኾነ ክንጥቀመላ ምእንቲ ሲ እንታይ ክንገብር ኣለና? እንታይ ክኸውን ኣለዎ? ሕጂ ኣብ ውሽጣዊ ጉዳያትና ምናልባት ኩልና ክንሰማማዕ ንኽእል ኢና። ንውሽጣዊ ጉዳያትና ከመይ ከመይ ጌርና ንእለዮ? እንታይ እንታይ እዩ ጎዲሉና ዘሎ? ከመይ ጌርና ንዕርዮ? ኣብዚ ምናልባት፣ ተኻቲዕና ክንሰማማዕ ንኽእል ንኸውን ዝብል ግምት ኣለኒ። ኦኬ። ኣነ ዘይሰማማዕ ኣሎ ነጥቢ ኣብ ምንታይ እዩ? ኣብዛ ዓዲ ተሸይጣ፣ ሃገር ተሸይጣ ትሽየጥ ኣላ ዝበሃል ግን ፍጹም ኣይሰማማዕን እየ። ብኣንጻሩ ኣነ እንታይ ይብል? ሃገር ተሸይጣ ዘይኮነሲ ብዝያዳ ልኡላውነታ ኣረጋጊጻ ዝብል ርእይቶ እዩ ዘለና ኣነ። ብዝያዳ። ኦኬ። ኣብ ምንታይ ደሓን፣ ሓንሳብ ክቕጽለልካ፣ ንእሽተይ ክቕጽል። ደሓን ኣወዳእዮ፣ ግዜ የለን። ተረዲኤ ኣለኹ ገብረ ህይወት ኣበይ ይኸይድ ከም ዘሎ። Go ahead። ወዳእያ ገብረ ህይወት። ሕራይ፣ ኣብተን ሸውዓተ ነጥቢ እንድሕር መጺእና ሲ፣ ኩሉ እቲ ድሕሪ ተን ነጥብታት ተዘርዚረን፣ ክልቲአን ልኡላውያን ሃገራት ልኡላውነተን ኣኽቢረን እዩ ዝብል። ልኡላውነተን ኣኽቢረን። ስለዚ ልኡላውነት ሃገረ ኤርትራ ኣብ ትሕቲ ልኡላውነት ሃገረ ኤርትራ እዩ ዝብል። ንሕና ብዝያዳ እዛ ናይ ዓጢልያን ከይዱ ኣብይ ዝገበራ ሕጂ ክትበሃል ዝጸንሐት ብጌጋ ንዛረብ ንገልጻ ኣለና። ኣብይ ኣብ ትዊተር ገሊጽዋ ነይሩ እዩ። የማነ ገብረ መስቀል ክፍሊ ናይ ዜና ወኪል ናይ መንግስቲ ኤርትራ ገሊጽዋ ነይሩ እዩ። እዚ ሕጂ ኣብይ ዝገበሮ እቲ ኣብ ናይ ጥልያን ፕራይም ሚኒስተር ኣብ ኢትዮጵያን ኣብ ኤርትራን በፂኡ ከሎ ዝተዘራረብሉ ዘረባ ንዕኡ እዩ ኣብይ ገብረ ህይወት፣ እዚ ከላም ፋርቅ ግደፈና። ንዕኡ ዝዘራረብሉ እንተኮይኑ ኢሳያስ ክፍርመሉ ነይርዎ። ስቕ ኢልካ ሃጠው ቀጠው፣ ሃጠው ቀጠው፣ ቀጠው ቀጠው ኣይትበል። ኣብ ሓቂ ተዛረብ። ሃጠው ቀጠው ኣይኮነን። ሃጠው ቀጠው ኢኻ ትብል ዘለኻ። ንስኻ ሓድሽ ሻዕብያ ጀብሃ ዝነበርካ፣ ሕጂ መጺኻ ሃጠው ቀጠው ቀጠው ኣይትበል። ሓቂ እንተልዩካ ሓቂ ተዛረብ። ስምዓኒ እንዶ፣ እዎ ጀብሃ እየ ነይረ። ሰራዊት ሓርነት ኣኽብሮ። ኣባል ሰራዊት ሓርነት እየ። ሕጂ ጀብሃ ስለ ዝነበርኩ ሻዕብያ ስለ ዝነበርኩ ኣነ ሃገራዊ ምዃነይ ጥራሕ እየ ዝፈልጥ። ብሃገራዊ ሻዕብያ ምዃንካ ንስኻ ናትካ ንብረት ስለ ዘለካ፣ ንብረትካ ከይውሰደካ ኢኻ ቆልመጽመጽ ትብል ዘለኻ እምበር፣ ናይ ብሓቂ ንስኻ እዚ ነገር ጠፊኡካ ኣይኮነን። ባይ፣ ኣብ ላይን በርሀ፣ go ahead. No, okay, ናዚ፣ በርሀ በሃል። እወ። ሬዲ፣ ሰላም፣ በርሀ ካብ ካናዳ እየ ዝድውል ዘለኹ። በርሀ መርሓባ። ከመይ ኣለኻ? ደሓን ደለኻ? ዝኾነ ኮይኑ ሓደ ዓርከይ ለባም እንታይ ኢሉኒ ሲ፣ ኣታ በርሀ እዚኣ ሬድዮ CKND ትበሃል ኣላ እሞ ቁም ነገር ዘሎ መስል ኣብኣ ንስምዓያ ተባሂልና ሕጂ ሰሚዐዮ። ኣጋጣሚ ኸዓ ሬዲ፣ ዝሓለፈ ሰንበት ሎሚ፣ ብዙሕ መደረ፣ ብዙሕ ሓበሬታ፣ ብዙሕ ትምህርቲ ይብካ። ናይ ብሓቂ ከም ሞቲቬሽናል ስፒከር ኣብዚ እዋን እዚ ከም ሓደ ናይ ምትብባዕ ዘረባ ዝህብ ሰብ እሞ ኸዓ ኣብ ታሪኽ ተመርኪሱ ነዚ እዋናዊ ዘለናዮ ግዜ መግለጺ ምሃብ ኣብኡ ብዙሕ ቫልዩ ዘለዎ ነገር እዩ። ጥራሕ ነዞም ሕጂ ሓደስቲ ዘለዉ ወይ ድማ ሓድሽ ወለዶ ዘይኮነስ ንሕና ነቶም ኣብ ጀብሃ ዝነበርና እውን ሞቲቬት ይገብረና እዩ ማለት እዩ። ብሓደ ሸነኽ እንታይ ኣሎ እዚ እንታይ ኢለስ ምስ ሰማዕክዎ ኣንታ እዛ ጀብሃ ሰፋሕ እያ ነይራ። ብዙሕ ተኣሽሙታት ኣሎ፣ ርእይቶታት፣ ሬድዮ ኣሎ፣ ፓልቶክ ኣሎ፣ ገለ ኣሎ። ግን ንዓኻ ክሰምዓካ ከለኹ እቲ ኣዘራርባ ሞቲቬት ትገብሮ፣ እቲ ቋንቋ ዝዛረቦን ኣዘራርብኡን ንኹሉ ሰብ ከተባብዕ ዝኽእል ስለ ዝኾነ፣ ብጣዕሚ ተኣሽሙ ቫልዩ ኣለዎ ንዓይ ማለት እዩ። ዝኾነ ኮይኑ እንታይ ኣብዚ ሕጂ ዘለናዮ ኩነታት፣ ክትዛረብ ከለኻ ኣገዳሲ ኩነታት እዩ ዘሎ። ገሊጽካዮ እውን ካልኦት እውን ገሊጾሞ። ኣነ ግን እንታይ ኣሎ፣ ኣብቲ ዝሓለፈ ቁሩብ፣ እንታይ ኮይናህኒ፣ ሓሊፋህኒ ሓንቲ ሕቶ ነይራህኒ። ናብኣ ክኣቱ እየ። ገለ ርእይቶታት እውን ሂብካ ነይርካ፣ ናይ LP፣ ናይ ዕዮ ማሕበር ማለት እዩ። ኣብ ሰፕተምበር ዝተገብረ ናይ ፖለቲካዊ ካድራት ኣኼባ፣ ናትካ ተመክሮ ኣብኡ ገሊጽካዮ ነይርካ ማለት እዩ። እታ ናይ LPን ሸርሕታታን ኢልካ ዝገለጽካያ እውን፣ ሰሚዐዮ ማለት እዩ። ሓንቲ ነገር፣ ናዚ ወይ ንስኻትኩም ሓንቲ ነገር ተኣሽሙ፣ ምናልባት ከይረሳዕክዋ ከለኹ፣ ኣሕመድ ናስር ኣብ ሩስያ ከይዱ ዝገበሮ ርኽክባት፣ ሓንቲ ዶኩመንት ኣላ ብራሻ ኣብ ኦንላይን ዘላ ማለት እዩ። ጁን 7ን 8ን ምስ ናይ USSR ሶሊዳሪቲ ኮሚቲ ዝተራኸቦ ሓጻር መግለጺ ኣላታ። ብጣዕሚ ኣገዳሲት ኮይና ስለ ዝረኸብኩዋ፣ ንሳ ምናልባት፣ እንተንበብኩማ ጽቡቕ እዩ። በርሀ፣ ኣንብብ፣ ባዕልኻ ምሳኻ ተሃልያ። እዚኣ ሕጂ እንታይ ትብል መሰለካ? Information on talks of Ahmed Nasser in the USSR Solidarity Committee ትብል። ደሓር ሳይቴሽን ኣለዋ፣ ሳማሪ ሓጻር ኣለዋ። እተን ቀንዲ ግን እተን ኣርባዕተ፣ ሓሙሽተ ነጥብታት ኣለዋ። ELF recognizes the progressive character of the Ethiopian revolution ትብል ሓንቲ። It acknowledges in the importance of Soviet Cuban support. It does not demand preconditions. It's willing to negotiate. It favors the unification on a common democratic basis. ንዓይ ተገድሰኒ እዚአን ሓሙሽተ ከለዋ ኣብ መወዳእታ እንታይ ትብል መስለካ? The Soviet comrade estimate that the attitude of the ELF appears to be slightly more flexible as those of the other Eritrean movements, but እዚኣ እታ ተገድሰና ናይ መወዳእታ፣ however, only an appearance። ሕጂ እንታይ ክብል እየ ደልየ እዚኣ ብሓጻራ እያ ኣነ ክማጎት ኣለውን ኣይደልን እየ። ኣሕመድ ናስር ዝተማጎተ ሽዑ ዝገበሮ ጠቒሶም፣ እዚ ዶክመንት እዩ ማለት እዩ። ኣፒራንስ ጥራሕ ክብሉ ከለዉ፣ ኣሕመድ ናስር ኣብቲ እዋንቲ፣ ዝበሎ ዘረባታት ሲ ንተርእዮ ጥራሕ እምበር ናይ ሓቆም ኣይኮነን ዝብል ኮይኑ እዩ ተሰሚዕኒ ዘሎ። ኤኒወይ፣ ኣብኡ ዝኾነ ኮይኑ ኣብኡ ይኮነን እቲ እንታይ ሽሙ እቲ ናተይ ኣብኡ ይኮነን እቲ ናተይ ሓበሬታ ማለት እዩ። እቲ ናይ ኤልፊ ሸርሕታት እውን ተገሊጹ እዩ ማለት እዩ። ናይ ፖለቲካ ካድራት እውን ተገሊጹ ማለት እዩ። ሓንቲ ሕቶ ኣላሃኒ፣ ምኽንያቱ ረዲ ኣብቲ ሕብረተሰባዊ ቤት ጽሕፈት ስለ ዝነበርካ፣ ሕብረተሰባዊ ቤት ጽሕፈት ስለ ዝነበርካ፣ ምናልባት ክትገልጸለይ ትኽእል፣ ብተመክሮኻ ማለት እዩ። ንሱ ኸኣ ኣብቲ ኣብ ሓይልታት ዝነበረ ምጥፋእ መሃይምነት፣ ዝነበረ ሽግራትን፣ ዘጓነፈኩም እንተሎ። ኣነ ኣብ ሓይልታት እየ ነይረ፣ ሙሉእ ህይወተይ። ካብ ጋንታ ናብ ሓይሊ፣ ካብ ሓይሊ ናብ ከቲባ፣ ናብ ቦጦሎኒ፣ ካብ ቦጦሎኒ ናብ ብሪጌድ፣ ከምኡ ኢልና ክሳብ መወዳእታ ንኣትወሉ ማለት እዩ። ዘጋጥመና ዝነበረ ሕቶ ሽግር፣ ኣብ ምጥፋእ መሃይምነት፣ እቲ ሰራዊት ሽዑ ዝነበረ ሰራዊት ሓርነት ክመሃር ድልየት ነይርዎ፣ ክፈልጥ ድልየት ነይርዎ። ኣብቲ እዋንቲ፣ ካብ ቀዳማይ ክፍሊ ክሳብ ራብዓይ ክፍሊ መደብ ኣብ ብሪጌድ ደረጃ፣ ኣብ ቦጦሎኒ ደረጃ፣ ኣብ ሓይልታት ደረጃ፣ ኣብቲ ኣብ ውሽጢ ዝነበረ ተማሂሩ ዝነበረ ነቲ ዘይተማህረ ክምህሮ መደብ ንገብር ነይርና ማለት እዩ። ብኡ ኣብኡ ታሽምራት ንገብር ነይርና። እንታይ ጎደሎ ነይሩ መስለካ? እቲ ሓይልታትን እቲ ቦጦሎኒታትን ክስራዕ ከሎ ናይ ብሪጌድ ወይ ናይ ብሪጌድ ወይ ናይ ቦጦሎኒ መራሒ ኣሎ፣ ናይ ሓይሊ መራሒ ኣሎ፣ ካድር ኣሎ፣ ናይ ሕክምና ኣሎ፣ ናይ ጸጥታ ኣሎ። እቲ ጉድለት ዝነበረ ናይ ሕብረታዊ ቤት ጽሕፈት ምጥፋእ መሃይምነት ዝሕግዝ ኣካል ካብቶም ናይ መሪሕነት ደረጃ ኣይነበረን። እታ ሕቶ ኣበይ እያ መስለካ? ዳሕራይ ክትምልሰላ ኢኻ። እወ፣ ግዜ የብልና እምበር፣ ቁሩብ እወ፣ ካብ ግዜ ሕጽራ እያ፣ ሕቶ ደሓን፣ ሕጽራ እያ፣ ፈሊጠዮ ኣለኹ። እቲ ሽግር ነይሩና፣ መደብ ዕዮ ክመጽእ ዘይከኣለን፣ ናይ ምጥፋእ መሃይምነት መምሃራን ክምደብሉ ዘይከኣሉ ሽግራትኩም እንታይ ነይሩ ኣብቲ እዋንቲ? ናይ ፖለቲካዊ፣ እንታይ ሽሙ ገደብ ድዩ ነይሩኩም? ዋላስ እንታይ እዩ እቲ ጉድለት ነይሩ? ምኽንያቱ ብዙሕ ሽግራት እኳ ንፈና ስለ ዝነበረ፣ እቶም ኣብኡ ዝነበሩ ተጋደልቲ ኸኣ ባዕሎም መደብ ኣውጺኦም ገብሩ ስለ ዝነበሩስ፣ ኣብኡ እንታይ ሽግር ነይሩ? እንታይ ኦኬ። ኣጋጥመኩም? ፖለቲካዊ ድዩ ነይሩ? ወተሃደራዊ ድዩ ነይሩ? ዋላ ዘይክእለት? እንታይ እዩ? ረዲ መሊስካዮ ነርካ ቅድሚ ሕጂ። እቺ ግን መሊስዋ? ድገማ ኦኬ። ደሓን እዩ። ደሓን ግን ድገማ ሕጂ እውን ናባኻ። ጽቡቕ ነይሩ። ያ፣ ኣሕጽር ቢሉ ግለጸልካ። ብሕጽር ዝበለ ክነግረካ፣ ኣብ መንጎ ፖለቲካዊ ቤት ጽሕፈትን ኣብ መንጎ ሕብረተሰባውን ሓደ ስቕ ኢሉ ሰንኮፍ ዝኾነ ናይ ዘይምቅድዳው እንታይ ዝበሃል ነይሩ። ዋላ እውን ንዓና ክፍትሹና ኢሎም፣ ክምርምሩና ኢሎም ተስፋ ማርያም መንግስተ ሰማይ ዋርሶ መጺኡ ነይሩ እዩ። ካብኡ መሊስዎ፣ እቲ ምምሕዳር መሊሶም ካብ ሕብረተሰባዊ። እዚኦም ዋላ ሓንቲ ነገር ታህዋኽ ተደይ ኮይኑ፣ ጻዕረኛታት እዮም። ከምዚኣ እዚኣ ትሪኦም ዘለኻ። ንሕና ድማኒ the whole 24 hours ኣብ ስራሕ ኢና ነርና ማለት እዩ። ካሪኩሉም ነውፅእ፣ ኤክስትራ ካሪኩሉም፣ ናይ እንደገና ናይ መዝሙርን ናይ ገለመለን፣ ናይ ገለመለን ኩለን ተን ሰዓታት ሲ ትሑዛት እየን ነይረን። ኣብ ልዕሊ እሱ ኩሉ ግን ከምቲ ዓንቶ ኣቐዲመ ዝበልክዎ ቅድሚ ሕጂ ናይ ታህዋኽ ነገራት ነይርና፣ ቀልጢፍና ሓደ ነገር ክንገብር ንደሊ ነይርና። ንዓና ግን ከም ፖለቲካሊ ካልእ ዝምባሌ ዘለና ገይሮም የንብቡና ነይሮም እዮም፣ ዋላ መራሕቲ። ስለዚ ክምርምሩና ገለታት ኣብ ሓይልታት ኣቲና ከይንምህር እውን ከልኪሎምና ነይሮም እዮም። ገሊኦም መራሕቲ ሓይልታት ደሓን ዝኾኑ፣ ከም በዓል እቲ ኣስመራ ዝኣተወ፣ መን ኢኻ ትብሎ፣ ካብ ከበሳ ኣብ ከሎ ግዛ እውን መፂኡ ነይሩ፣ የፍቅደልና ነይሩ። ሕጂ ኣቲና ናብ ሓይልታት ክንምህር፣ ገሊኦም ግን ኣየፍቅዱልካን። ሕጂ ጀብሃ ነቲ ብቕንዕና ድብገስን ዘይብገስን እውን እቶም መራሕቲ ብግቡእ ኣለልይዎ ኣይነበሩ። እዚ ጸገም እዚ ነይሩ ማለት እዩ። ስለዚ ንሕና ወላ ሓንቲ ሽግር ምስ ፖለቲካል ኦፊስ ኣይነበረናን። ንሳቶም ግን ንሕና ከምዚ ናቶም ስራሕ ዝወሰድናሎም ገይሮም ይወስድዎ ነይሮም እዮም ገሊኦም ማለት እዩ። ስለዚ እዝን ወዲ ከምዝን ሕጽረታት ስለዚ ግን ዕንቅፋት ዓቢ ዝኾነ ዕንቅፋት። ነገር ኣይኮነን፣ ክእረም ዝኽእል ኣብ ጉዕዞ እዩ። ንሕና እንተ ደኣ ኣተና ናብኡ፣ እቶም ኣብኡ ዝነበርኩም ብዙሓት ምሁራት ስለ ዝነበርኩም ኣብኡ እውን ባዕልኹም ከም ተካይድዎ ነበርኩም፣ ተካይድዎ ነርኩም ኢኹም። ስለዚ ብዙሕ ዓቢ ነገር ኣይኮነን። እቲ ዓቢ ነገር ንዓና ዘዕነወና እቲ ዝበልኩኻ ናይ መንግስቲ እኮ ሰሪሖም እኮ እዮም። እተን ሰውራዊ ሽማግለ ዝበሃላ፣ ኣብ ነፍሲ ወከፍ ከተማ ገይሮም መን ነበሩ? ኣባላት ናይ ዕዮ ማሕበር ባዕሎም ትካል ዝገበርዎን እዮም። ባዕሎም እዮም፣ ኣብኡ ኮፍ ኣቢሎሞም። ሕጂ እታ ስቴት ሰርሕዋ እዮም ነይሮም እሶም። ናቶም መንግስቲ ትመጽእ መሲልዎም። ስለዚ ከይነውሓና፣ እቲ ናይ ዕዮ ማሕበር ምስጢራዊ ምንባሩን ንሕና ንፈልጦ ነገር ዘይገብር ምንባሩን እኹል እዩ። እቲ ኣርባዕተ ነጥብታት፣ ሓሙሽተ ነጥብታት ደንበብካዮ እውን ኣነ ኣንቢበዮ ምሳይ ኣሎ፣ ከይነውሓና ኢለ እየ ገዲፈዮ እምበር ኣሎ ምሳይ። ኣብ ኢንተርነት ኣትዮም ከዓ ክረኽብዎ ክእሉ እዮም። ብቐዳማይ ከምኡ ኢለ እየ ሓሊፈዮ። ከድኩም ጉግል ጌርኩም ክትረኽብዎ ትኽእሉ ኢኹም ኢለዮም። ኦኬ። ታንክ ዩ። በርሀ ተመሊሱልካ ክኸውን ተስፋ ገብር። ያ፣ እታ መስል ተመሊሳ ኣላ፣ ብዙሕ እንዲ ተኸትዕ፣ ግን የቐንየለይ። ታንክ ዩ። ኦራይት፣ ባይ። ኦራይት፣ ኣብ ላይን ዘለኻ መን ክብል? ኣብ ላይን ኣቲኻ ዘለኻ? ኣብ ላይን ኣቲኻ ዘለኻ ካልኣይ ግዜ? ኦኬ፣ ኣብ ላይን ዘለኻ መን ክብል? ሄሎ። ዮሴፍ። ዮሴፍ፣ ከመይ ኣለኻ? ከመይ? ጽቡቕ፣ ከመይ ኣለኻ? ነዊሕ ግዜ ኮይኑ፣ ጽቡቕ። ነዊሕ ግዜ ኮይኑ፣ ብዙሕ ሎሚ ኣብያትኒ ፈቲነ ነይረ። እወ። ከመይ ኣለኻ? ደሓን፣ ሓንሳእ ጽንሓኒ እሞ። ኣብ ላይን ዘእትኹኻ ሕጂ መን ኢኻ? ኣብ ላይን ኣቲኻ ዘለኻ ሕጂ መን ኢኻ? ኣነ ዘካርያስ እየ፣ ኣነ ዘካርያስ እየ። ኦኬ፣ ዮሴፍ ቀጽል። ኦኬ፣ ያ፣ የቐንየለይ፣ ያ፣ ታንክ ዩ፣ ሰላም፣ ባሻይ። ያ፣ ኣነ ካብዚ ናይ ዓንተቦይ ይሰምዕ ነይረ ናይ ዮናስ፣ ግን፣ ሓደ ጎይኑ ጽቡቕ መልሲ ስለ ዝሃበቶ ገዲፈዮ ኣለኹ ማለት እዩ። ግርም። ኣይ ቲንክ እንደ ሓንሳብ ቅንዕና ከድልየና ኣለዎ፣ ምኽንያቱ ንኣሽቱ ኣይኮናን። ወይ ኣብቲ ንኣምነሉ፣ ሕጂ ዮናስ፣ ህግደፍ ኣይኮንኩን ኢሉ፣ ግን ትዛረቦ ዝነበረ ኩሉ ናይ ህግደፍ እዩ። ሕጂ፣ ህግደፍ ምዃንካ ዳርጋ ነውሪ ኣይኮነን፣ እንተ ዝኣምነሉ ኮይኑ፣ ንዓና እውን ተረዳኣና፣ ኣብታ ንጋገ ዘለና ጽቡቕ ነይሩ ማለት እዩ። That's the way it is። ህግደፍ ኢሉ ሕጂ ግብሪት ዝበሃል ህግደፍ ኢሉ እዩ ዝኣቱ። እወ። ካልኦት የሻነ ከምኡ ኢሎም ኣትዮም፣ እቲ ንሕና ንጋገ ኣለና ዲና? እቲ መንግስቲ ዝገብሮ ጽቡቕ ነገራት ተልዩ ክረድኡና እንተዝኽእሉ ጭብጢ ዘለዎ እኮ ጽቡቕ እዩ። እሞ እቲ ድየ ዝብል ዘለኹ፣ ወይ የረድኡና። እምበር፣ ጾይካ ኣነ ዝመስለኒ፣ ኣነ ዝመስለኒ ኢልካ ሲ፣ ጽቡቕ ኣይኮነን ማለት እዩ። ዓቢ ንኣሽቱ ሰብ ኣይኮነን። ያ፣ ጽቡቕ ኣላ። ብዕድመ ንእሽተይ ኣይመስለንን፣ ኣይፈልጦን እየ። ያ። ግን ሕጂ ናብ ባሻይ ዘለኒ ሕቶ፣ ኣይ ቲንክ እቲ ህዝቢ ኤርትራ ዳርጋ ሬዲ እዩ ዘሎ፣ ኩሉ ይርድኦ እዩ እቲ ዝኸይድ ዘሎ። ግን ጸገም ዘሎ ሕጂ ናይ መሪሕነት ናይ ምርካብ እዩ። ሕጂ መራሕቲ ከመይ እዮም ዝፍጠሩ? ሪሰርች ዝገበሮ ነገር እንተሎ፣ መራሕቲ ብኸመይ ይመጹ? ኦኬ፣ ሬዲ። ኦኬ፣ ቨሪ ጉድ። እዚ ዓብዪ ዓሚቕ ሕቶ እዩ። ዋላ ኣብቲ፣ መድረኻዊ ገምጋም ኣብ ጁላይ ዝሃብክዎ እውን፣ ንዕኡ ዝሰርሑ ኣካላት፣ ክፈርዩ ኣለዎም። እዚኣቶም ብዝተፈላለየ መንገዲ ክፈርዩ ይኽእሉ እዮም። ከምዚ ሕጂ፣ ገሊኦም እዞም ህግደፋውያን ክንብሎም ዝጸናሕና፣ EPDP ኣለውኹም፣ ሰውራዊ ባይቶ ኣለውኹም፣ ወይ ናይ ዓዲ እንግሊዝ ኣለውኹም፣ ወይ ናይ ካስል ኣለውኹም እንዳበልካ ኣይኮንካን ንሰብ ክትሕግዝ። ንሕና፣ ኣነ እታ ናተይ ዓቕሚ በዛ ዝፈልጣ ዓቕሚ ናተይ፣ ካብታ ዝፈልጣ ታሪኽ ጀሚረ ክሳብ እንታይ ክግበር ይግብኦ ዝብል በጺሐ ኣለኹ። ክቡራን ሰማዕትና፣ ንኹልኻትኩም ይቕረታ እንዳሓተትና፣ ቴክኒካል ፕሮብለም ስለ ዘጋጠመና፣ ናይ ሎሚ ምሸት፣ ኣብዚ ክንዓጽዎ ኢና።